بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ደሓን መጻኹም፣ እንኳዕ ብደሓን መጹ ኩልኻትኩም ናብዚ መደብ። እንሻኣላህ መበል ካልኣይ ክፋል ብዛዕባ ጀሚርናዮ ዝነበርና ማለት እዩ። ብዛዕባ እስልምና ርእይትኡ፣ ብዛዕባ መርዓ ካብ ሓንቲ ሰበይቲ ንላዕሊ ዝብል ማለት እዩ። ኣብ ዝሓለፈ ነጥቢ ገሊጽናዮ ነርና። እስልምና መጀመርታ ጥራይ ከም ዘይኮነ፣ ኣብ ካልእ ሃይማኖታትን ኣብ ካልእ ሕብረተሰባትን እዚ ነገር ኖርማል ከም ዝኾነ ማለት እዩ። ስለዚ ሕጂ ከኣ እቲ ነዝረት ልእስላም፣ እስልምና ኣረኣእይኡ ብዛዕባ እዚ ጉዳይ እዚ እንታይ ከም ምዃኑ ክንገልጽ ኢና። ላኪን ቅድሚኡ፣ ይስማዓኩም ኣሎ ዶ ጽቡቕ? ቅድሚኡ እስከ ክርእየኩም እንድሕር ጽቡቕ ኣሎ ኮይኑ። ድምጺ ጽቡቕ ኣሎ? እዚ እቲ ነዝረት ልእስላም። ጠይብ፣ ጽቡቕ ኣሎ። ኦኬ። እዚኣ ፊዮሪ ከዓ ኩልኹም ንዓኻትኩም እያ። ኩልኻትኩም ዝደወልኩምለይ፣ ጸሓፍኩምለይ፣ ዝገለጽኩምለይ፣ ኩልኹም ባረከላህ ፊኩም፣ ጀዛኩሙላህ ኸይር ክብል ይደሊ። ብዙሕ ከም የመስግነኩም ኩልኻትኩም ተኸታተልቲ ዘለኹም፣ ሓሳብኩምን ኮሜንትኹም ትጽሕፉለይ ማለት እዩ። ሕጂ እውን ሸር በልዎ እስከ፣ እቲ ሰብ ዘይፈለጠ ምእታወይ ዘይፈለጠ ክፈልጥ መታን ተኸኢልኩም ሸር በሉለይ ኢኹም። እስከ ኣነ ኸዓ ሸር ክብላ ክፍትን እየ። ኦኬ። ጠይብ። ጠብዓን ብዙሕ ኮሜንትታት መጺኒ እዩ ብዛዕባ እታ ናይ ቀዳመይቲ ክፋል ማለት እያ። ብዙሕ ሰብ ተፈላለየ ርእይቶ መጺ ማለት እዩ። ናይ ግድን እዩ፣ እዚ ነገር እዚ ንኩላትና ዝምልከተና ከም ምዃኑ ቀዳማይ ነገር ክንፈልጥ ኣለና። እዚ ማንም ኣስላማይ ክኣምነሉ ዝግባእ፣ ኣብዛ ቁርኣን ዘላ እያ። እታ ሕኩም ኣብዛ ቁርኣን ዘላ እያ። ሕኩም ሸርዒ ኣብ ቁርኣን ዘሎ እዩ። ሱና ኣይኮነን፣ ሓዲስ ኣይኮነን። ብኣያት ቀጥዕየት ደሊል፣ ምንም ዘይንጠራጠረሉ፣ ቁርኣን ዝገለጸልና ማለት እዩ። እዚ ጉዳይ እዚ ኣብ ቁርኣን እዩ ዘሎ ማለት እዩ። ክንፈልጥ ጽቡቕ እዩ። ምኽንያቱ ሓደ ሓደ ግዜ ኣሕካም ሱና ዝኾነሉ ኣሕካም፣ ንሕና ግን ኣብ ቁርኣን እንድዩ ዝተቐሚጡ፣ ላኪን ከምኡ ክንብል ከለና፣ ግዴታ ኣብ ተግባር ኣውዕልዎ ዝብል መጸዋዕታ ኣይኮነን። ላኪን ሓደ ካብቲ ዲንና ስለ ዝኾነ፣ ካብቲ ቁርኣን ስለ ዝኾነ፣ ንሕና ከም ኣስላም መጠን እንድሕር ኣብቲ ቁርኣን ኣሕካም ዘሎ ዝወረደ እንድሕር ኣሚንናሉ እንተዘይኣሚንናሉ፣ ተፈቲናዮ ተጸሊእናዮ ሲ ንቐደም ሕክም ብዛዕባኡ ከዓኒ ክንፈልጥ ንእሽተይ የድልየና እዩ። ለኣኑ እዚ መውዱዕ ዓቂዳ እዩ፣ መውዱዕ ዲን እዩ፣ መውዱዕ ኣላህ ስብሓነ ወተዓላ እዩ። ናይ ማንም ዘረባ ኣይኮነን፣ ኣይዲዮሎጂ ናይ ሰብ ኣይኮነን፣ ሓሳብ ኣይኮነን፣ ገለ ኣይኮነን። ኩሉ ኣብ ኪታብና ዘሎ ማለት እዩ። እዚ ዝምልከቶ ሰብ መን እዩ? መን ቃለ ላ ኢላሃ ኢላላህ መሓመድ ረሱሉላህ ኢሉ ዝኣመነ ሰብ፣ ኣብ ቁርኣን ዘሎ ኣነ ተቐቢለዮ እየ ሙሉእ ብሙሉእ ብምሉእ ልበይ ዝበለ፣ ንዕኡ ዝምልከቶ ጥራይ እዩ። ንኻልእ ብቁርኣን ዘይኣምን ወላ ብቁርኣን ዘይኽተል፣ ብኡ ክነብር ዘይደሊ ሰብ ንዕኡ ዝምልከቶ ኣይኮነን እዚ ሕጊ እዚ ማለት እዩ። ስለዚ ነቲ ኣይ ዋሕድ፣ ኣይ ሰብ፣ ሰብ ኮይኑ ኣስሊሙ ኣብ ብእስልምና ክነብር ደሊየ ይቕበሎ እየ በቲ ናይ ሕኩም ሸርዒ፣ ሸርዒ ማለት ስርዓት ማለት ሕጊ ማለት እዩ፣ ክኸይድ ዝደለየ ማለት እዩ። ለኣኑ ንሕና ማንም ኣገዲዱ ክትሰግዱ ኣለኩም፣ ማንም ኣገዲዱ እስላማዊ ክዳን ትኽደን ኣለክን፣ ማንም ኣገዲዱ ዝብለና የለን። ንሕና ኩላትና ኣመንቲ ስለ ዝኾንና፣ ዋላ ሰብ ይርኣየና፣ ዋላ ሰብ ይተሓጎሰልና፣ ብዘየግድስ ረቢ ጥራይ ክሕጎሰልና ስለ ንደሊ ኢና ንገብር ማለት እዩ። ስለዚ እቲ ብዛዕባ ንቕበሎ ዶ ኣይንቕበሎን ዝብል ሕኩም ብዛዕባኡ ክነገልጽ ኢና ቁርብትለይ። እሱ ኸ እንታይ እዩ? መታን ክርደአና፣ ኣብ ምንታይ ኢና ዘለና ማለት እዩ። ሕጂ እቲ ሕኩም ሸርዒ ሲ ክወርድ እንከሎ፣ ንኣብነት ሓንቲ ጓል ኣንስተይቲ ኣላባብሳ ወይ ድማ ኣከዳድና እስላማዊ ኣይትኽደንን እያ። ላኪን ሶላታ ትሰግድ እያ። ንምንታይ ኢኻ ዘይትኽደኒ ተበልኩማ፣ እስኪ ረቢ ይህደኒ፣ እንሻኣላ ክኽደኖ እየ፣ ሓደ መዓልቲ እኮ ሓሳብ ኣለኒ ኢላ ትምነ ትጽበ ማለት እያ። እዚኣ ሕጂ ወላ ሓንቲ የብላን። ሓንቲ ኸዓ ትመጽእ፣ ንምንታይ ኢኺ ዘይተኸደንክ ደኣ እስላማዊ ኣከዳድና ኢልኩም ተሓቲትኩማ፣ ቧ፣ እንታይ እዚ ናይ ፋራታት ቀደም ዝተረፈ፣ እንታይ እዚ ንደቂ ኣንስትዮ ጥራይ ከም ዝትገብሩና እንታይ እዩ ኢላ እንድሕር ተዛሪባ ግን ሓደ ኣይኮናን። እዚኣተን መውቅፈን ኣብቲ ሸርዒ ዝፈርደን እዚኣተን ሓደ ኣይኮነን ዝለን። እቲኣ ካብ እስልምና ወፂኣ ኣላ። ለኣኑ እዚ ኣከዳድና እዚ ረቢ ዘውረዶ ካብ ሸውዓተ ሰማይ ወኩላተን ካባና ሳሊሓት ዝነበራ፣ ካባና ክንደይ መልክዐኛታት ዝነበራ፣ እዚ ኣከዳድና እዚ ተቐቢለንኦ፣ ክንክደኖ ኢና ኢለን ተኸዲነንኦ፣ ተቐቢለንኦ። ንሕና ናይ ረቢ ሞዴል ዳ የውሪዱልና እምበር ናይ ሰብ ስለ ዘይኮነ ኣነ ኣይድልየኒን ኢላ ከምኡ ጌራ ተናእስ ትትርጀግ ተኾይና፣ እዚኣ ካብቲ እስልምና እውን እትውቲ የላን ማለት እዩ። ለኣኑ ሓደ ካብቲ ተባሃለ ብእስልምና ኣይደልን ክትብል ከላ ኣባህላኣ ተቐይሩ ማለት እዩ። እቲ ሓንቲ ግን እወ ሓሳብ እኳ ኣለኒ እዩ፣ ግን እንታይ ክገብር እሞ ኣብኒ እንዲ ሎሚ ሓስብ ገለ የብል ምስራሕ እንዲ ዘይጠዓመኒ ወይ ገለ ኣሎ ብዙሕ ምኽንያታት ክተቕርብ ትኽእል። እዚአን ይፈላለያ እየን። ማዓይኑ ክልቲአን ኣብ ሓደ ደረጃ ኣከዳድነአን ወይ ድማ ወላ ሓንቲ እውን ትሰግድ ክኸውን ትኽእል። ግን እንዳሰገደት ከማን ከምኡ ዓይነት ዘረባ ተተዛሪባ ካብቲ እስልምና ዝብሎ ወፂኣ ኣላ ማለት እዩ። الرسول صلى الله عليه وسلم እንታይ ኢሉ መስለኩም? من نواقض الإسلام፣ ሓደ ካብቲ ኣነ ሃይማኖተይ ከም ኣስላመይቲ ዘባላሽወለይ ማለት እዩ። ነዋቅድ ማለት ነዋቅድ الውዱእ። ንኣብነት ውዱእ እንታይ የፍርሰልካ? ውዱእ ጌርካ ትጸንሕ፣ ድሕሪኡ ዝኾነ ነገር ግዴታ ኮይኑካ ሽንቲ ቤት ትኣቱ፣ ፈሪሱ ውዱእ። ስለዚ ሓድሽ ውዱእ ክትገብር ኣለካ ማለት እዩ። እቲ ውዱእ ዘፍርሶ ነገራት ሕጂ ነዋቅድ الإسلام ዝበሃል ከ ኣሎ። ነቲ እስልምና ከዓ ዘፍርሶ ማለት እዩ። ወዲ እስላማይ ኮንካ ብእስልምና ይኣምን ኢልካ ጸኒሕካ፣ ግን ዝኾነ ነገራት ክትብል እንከለኻ ክትዛረብ ከለኻ ንዕኡ የፍርሶ፣ ኮምፕሊትሊ የፍርሶ ማለት እዩ። እዚ ምፍላጥ ኣገዳሲ እዩ። ምኽንያቱ ጽባሕ ንግሆ ምሳይ ምስ ወላ ሓደ ኮንካን ክትካታዕ፣ ምስ ረቢ ኢኻ ክትካታዕ፣ ምስ ረቢ ኢኻ ክትብል ንምንታይ ኢኻ ዘይኣመንካሉ፣ ንምንታይ ኣሚንካሉ ክትበሃል ከለኻ፣ ጽባሕ ንግሆ ኣብ ቀብሪ ምስ ኣተና፣ ጽባሕ ንግሆ ጀሃነምን ጀናን ምስ ረኣና፣ ጽባሕ ንግሆ ሲራጥ ምስ ረኣና፣ ሽዑ ያ ወይሊ ያ ወይሊ ንብለሉ ግዜ ክመጽእ ስለ ዝኾነ ፈሊጥናዮ ንጽናሕ። እንታይ እዩ እቲ መውቅፍ الإسلام? ومن أبغض شيئا مما جاء به الرسول صلى الله عليه وسلم ولو عمل به فقد كفر ኢሎም ዑለማእ ማለት እዮም። ከቕምጥዎ ከለዉ ሓደ ካብኡ እቲ ናይ ረቢ ረሱል ዐለይሂ ሰለም ሒዝዎ ዝመጸ ኣምሪ፣ ተእዛዝ ግበሩ ኣይትግበሩ ዝብል ሓደ ካብኡ ኣብጋዳ፣ ኣብጋዳ ማለት ይጸልኦ በቃ። ክላእ ከምዛ ሕጂ እዛ ናይ መውዱዕ ናይ ኣርባዕተ ኣንስቲ ትሪእዎ ኣለኹም። ክንደይ ኣንስቲ እየን ብቕትማሊ ምስ ተዛረብኩ ክንደይ ኣንስቲ ኣብ ድቃሰን ክድቅሳ ከይደቀሳ ሓዲረን ገሊአን ማለት እዩ። ኣይተዓዝለይ። ንምንታይ ንዓይ ከማነይ ኣብ ኤክስ እትየናኒ ጸሊአናኒ ክኾና ክእላ እየን። ሎማዓንቲ ምስ ናይ ሓፍትና ሓናን ከይደ ነይረ። እንታይ ኢለን እየን ማለት እየን፣ ድሕሪ ሕጂ ኡስታዛ ሱዓድ ከምዚ ኢላ ስለ ትዛረብ ዘላ ናሃታ ላይቭ ኣይንመጽእ ኢና። ኣይትምጻኣ። እዚ ድሌትክን እዩ፣ ማንም ኣይግድደክንን እዩ። እዚ መደብ እዚ ማንም ሰብ ተገዲዱ ክመጽእ ክሪኦ ዘግድዶ የለን። ካልኣይ ከዓ እዚ ኣምሩላህ ዳ እምበረይ ኣነ ካብ ጁባይ ዘምጸኽዎ ኣይኮነ፣ ኣነ ንዓይ ክጥቀመሉ ኢለ ኣይኮንኩ። ግን ኣነ ዝኣመንኩሉ እንታይ እዩ? እቲ ረብል ዓለሚን كتاب محكم፣ ያኒ كتاب محكم። እዚ ቁርኣን ሲ ገና ኣብ መጀመርታ ክንቀርእ ከለና ድሕሪ ሱረት الفاتحة ሲ ብዛዕባ ቁርኣን ሲ الم ذلك الكتاب لا ريب فيه። ያኒ ኩላትና ክንፈልጥ ዘለና እዚ ቁርኣን እዚ ሲ ጥርጣሬ ዘይብሉ ቃል ናይ ረቢ ምዃኑ። لا ريب فيه هدى للمتقين። ነቶም መን እዩ እዚ ግና? ነቶም ኢማን ዘለዎም፣ ነቶም ረቢ ዝፈርሑ፣ ነቶም ተቕዋ ዘለዎም ንዖም ብርሃን እዩ። ዝኾነ ኣብ ቁርኣን ዝወረደ ብርሃን እዩ፣ መፍትሒ እዩ፣ ታሕጓስ እዩ፣ ደስታ ዘምጽእ እዩ፣ ብዙሕ ነገር ሽግር ዝዓጽ እዩ። ፍጹም ጥርጣሬ ኣነ የብለይን ብቁርኣን። ፍጹም ክንዲዚኣ ትኣክል ጥርጣሬ የብለይን። ለኣኑ ረቢ ከምኡ ኢሉ፣ لا ريب فيه፣ ጥርጣሬ የብሉን። ذلك الكتاب لا ريب فيه هدى للمتقين። እዚኦም ረቢ ዝፈርሑ ሰባት፣ ረቢ ዝፈርሑ ጥራይ እዮም ክቕበልዎ ዝኽእሉ። ኩሉ ኣብዚ ዘሎ፣ ኣብቲ ቁርኣን ዘሎ ኣሕካም ማለት እዩ። الذين يؤمنون بالغيب፣ መን እዮም እዚኣቶም? ጽባሕ ንግሆ ቀብሪ ኣሎ፣ ዓዛብ ኣሎ፣ ረቢ ክሓስበኒ እዩ፣ ጽባሕ ንግሆ ከም ዝተተረኺቡ ከም ዝብል ሰብ እዩ። الذين يؤمنون بالغيب ويقيمون الصلاة። ሰላት ዝሰግድ ሰብ እንድሕር ኮይኑ ከዓ፣ ረቢ ዝፈርሕ ተኮይኑ፣ ሰላቱ፣ ያኒ፣ إن الصلاة كانت፣ ያኒ፣ كتابا موقوتا፣ ወካልእ ከዓ፣ إن الصلاة تنهى عن الفحشاء والمنكر። ሕማቕ ዘይትመርሐካ፣ ሰላት ዝሰግድ ሰብ ሕማቕ ዘይመርሖ ማለት እዩ። ومما رزقناهم ينفقون والذين يؤمنون بما أنزل إليك وما أنزل من قبلك። እዚ መውዱዕ እዚ ሕጂ እዚ ናይ መውዱዕ ናይ ኣርባዕተ ሰበይቲ ምዕቓድ ኣብ እስልምና ጥራይ ኣይኮነን ወሪዱ ኢልና፣ ቅድሚኡ እውን ወሪዱ ነይሩ። ቅድሚ ነቶም ኣንብያታት እውን ኩላቶም ከም ዝበልናዮ ኢብራሂም ዓለይሂ ሰላም ሳራን ሃጀርን ነይረንኦ። ካብ ሳራ ያዕቁብ ወሊዱ፣ ካብ ሃጀር ከኣ እስማዒል ወሊዱ። እስማዒል ከኣ ናይ ኣባሓጎኡ ናይ ረሱል ሰለላሁ ዐለይሂ ወሰለም ብርሑቕ ማለት እዩ ኮይኑ ማለት እዩ። ስለዚ ማንም ክኽሕዶ ኣይክእልን እዩ። እዚ ኣንብያታትና ኣይነበሮምን ክንብል ኣይንኽእልን ኢና ሓደ። ስለዚ الذين يؤمنون بما أنزل إليك يا محمد፣ ናባኻ ዝወረደን ናብ ቅድሜኻ ዝነበረ ዝወረዱ ዝኣምኑ እዮም እዚኣቶም። ዝቕበልዎ ነቲ ናይ ሸርዒ ናይ ረቢ፣ ነቲ ስርዓት ናይ ረቢ፣ ነቲ ሕጊ ናይ ረቢ። ኣነ ሸርዒ ኢሎም ዘባላሽዎ ኣብዛ ዓለምና ኣብዚ እዋን እዚ ሸርዒ እንዳበሉ ብዙሕ ሕማቕ ዝዛረቡ ኣነ ኣይግድሰንን እዩ ናታቶም። ኣነ ዘግድሰኒ ረበል ዓለሚን እዚ ሸርዒ እዚ ሓቂ ምዃኑ፣ ትኽክል ምዃኑ፣ 1400 ዓመት ኣሚኑሉስ ብኡ ነቢሩሉስ ክንደይ ሰብ ተጠቒሙሉ ማለት እዩ። الذين يؤمنون بما أنزل إليك وما أنزل من قبلك፣ ቅድሜኻ፣ وبالآخرة هم يوقنون። እዚኣቶም እዘን ደቂ ኣንስትዮ ብኣርባዕተ ኣንስቲ ኣሚነን ዝኸዳ ኣኼራ ኣሎ ኢለን ዝኣምና ሰባት እየን። الذين يؤمنون بالغيب، الذين يؤمنون بما أنزل إليك وما أنزل من قبلك وبالآخرة هم يوقنون። ኣኼራ ኣሎ ኢሉ ርግጸኛ ዝኾነ ሰብ ጥራይ እዩ ዝቕበሎ። ቀጺሉ እንታይ ኢሉና ረብል ዓለሚን? أولئك على هدى من ربهم وأولئك هم المفلحون። خلاص ተወዲኡ። እዞም ሰባት እዚኦም ጥራይ እዮም እቶም ዕዉታት ዝበሃሉ ኣብዚ ዱንያ። በዚ መንገዲ እዚ ክኸዱ ዝደልዩ እዮም ጥራይ ዝዕወቱ። ንሕና ግን እንታይ ኮይኑ ሽግርና? ብኣፍና ኣስላም ንብል፣ ብኣፍና ሙእሚኒን ንብል፣ ኣብ ተግባርና ግን የለን። ብናይ እስልምና ክንከይድ ኣይንደልን ኢና፣ ብሓጺሩ ኣይንደልን ኢና። ስለዚ ስቕ ኢልና ንዋቃዕ ኣለና ምስ ነፍስናን ምስቲ ድልየትናን ምስቲ፣ እንትዒ ብጣዕሚ ያኒ ዝገርም ነገር እዩ። ጠይብ ንስኻ ሙስሊም ትብል ኣለኻ፣ ሙስሊማ ትብል ኣለኺ፣ ሙእሚን እየ ትብል ኣለኺ፣ ወኣይቅበሎን እየ ናይ ቁርኣን ትብል ኣለኺ። ኣብ ምንታይ ክሽረፍ እሞ? ኣብ ምንታይ፣ እንታይ፣ ከመይ ደኣ ክረኣይ እቲ ነገር ማለት እዩ? ስለዚ እዚኣ እያ እታ ሕኩም ናይ ረቢ ማለት እዩ። ስለዚ ሓደ ካብዚ ቁርኣን እዚ ዘይተቐበለ፣ من أبغض شيئا مما جاء به الرسول صلى الله عليه وسلم ولو عمل به፣ ወላ ከይፈተወ ተገይርዎ ከማነይ فقد كفر። لقوله تعالى ذلك بأنهم كرهوا ما أنزل الله فأحبط أعمالهم። ረቢ እንታይ ኢሉ? ይፈልጥ እኳ እዩ ረቢ العالمين። ይፈልጥ እዩ። እንታይ ኢሉ? ያኒ ذلك بأنهم كرهوا ما أنزل الله። ጸሊኦሞ፣ ኣይደልይዎን፣ ደስ ኣይበሎንን። ኣንስቲ ብጣዕሚ ተቐይመን፣ ኮርየን፣ ሓሪቐን፣ ተባሳጭየን። ንምንታይ ትዛረብ? ንምንታይ ሰብኡትና ሕጂ ክምርዓውልና ኢለን ይፈርሓ ኣሎ? ከምኡ ዝበሃል ነገር የለን። ኣነ እዚ ብዛዕባ እዚ ተዛሪበ ማለት ኩሎም ሰብኡት ወፂኦም ክምርዓዉ ማለት ኣይኮነን። መዓስ ዓሻሹ ኮይኖም፣ መዓስ ደናቑር ኮይኖም? ሓንጎል እኮ ኣለዎም፣ ልቢ ኣለዎም፣ ይፈልጡ እዮም። ንሕና ንብል ዘለና ከም መብደእየን ክንቅበሎ ኣለና ኣብቲ ሕብረተሰባትና። ንዝገብሮ ሰብ ድማ ክነናሹ የብልናን፣ ክነባእስ የብልናን፣ ክነፋትሕ የብልናን፣ ክነናቁት የብልናን። ኣብ መንጎ ኣቲና ያኒ እስኺ ሰብኣይኪ ከይገብረልኪ እንድሕር ደሊኺ ምስ ሰብኣይኪ ደኣ ተረዳድእ እምበር ካልእ ሰብኣይ ተመሪዑ ክመጽእ እንከሎ ከይዳ ነታ ሓንቲ ሰበይቲ ክተፋትሕ ኣለኪ ኢላ ለይትን ቀትርን ክተብላ ትኽክል ኣይኮነን። ንሕና ኣብ ስታት ኢና ዘለና። ስለዚ ማንም ሰብኣይ እንድሕር ክገብሮ ደልዩ ከኣ ንማንም ሰብ ፈሪሑ ዝገድፎ ሰብኣይ ኣይኮነን። ላኪን መዓል ኣሰፍ ኣስለን የለውን ከምኡ ኣብዚ እዋን እዚ ሰብኡት ደፊሮም ከምኡ ዝገብሩ ከማን እኳ መዓል ኣሰፍ ብዙሓት ኣይኮኑን። ሓደ ሓደ ተልዮም እምበረይ ኩላቶም ንትሕቲ ኣንስቶም ተንበርኪኾም ዝኸዱ እዮም ዝበዝሑ። ሕጂ ኣብዚ እዋን እዚ ትሕቲ ረቢ ተንበርኪኾም ዝኸዱ ዘይኮኑ ትሕቲ ኣንስቶም ገይሮም እዮም ዝኸዱ። እዚ ከዓኒ ዘሎ ኣሕዋል እዩ ዘሎ። ምክንያቱ والدليل على ذلك፣ ምክንያቱ ከምኡ ዘብለኒ ከዓ ብዙሓት ደቂ ተባዕትዮ ብድሕሪ ኣንስቶም እዮም ተመርዕዮም ዘለዉ። ኣንስቶም ከይፈለጣ መዓት ዓዲ እንግሊዝ ድዮም፣ ስዊድን ድዮም፣ ኣሜሪካ ድዮም፣ ወላ ኣብ ዓድና ድዮም፣ ኣብ ኩሉ ዓዲ ኣለዉ። ኣብ ኩሉ ዓዲ ኣለዉ። ዝገርመክን ያኒ እመና ኣይትእመና። ስለዚ ነዚ ስለ ዝኾነ ከዓ ረቢ العالمين እንታይ ኢሉ? بأنهم كرهوا ما أنزل الله فأحبط أعمالهم። ኣብ ሱረት ሙሐመድ صلى الله عليه وسلم ኣያ 9 ረቢ ዘውረዶ ስለ ዝጸልኡ እቲ ናቶም ስራሕ ከዓ ሓቢጡ ማለት እዩ። ያኒ ኣሕበጣ ማለት ብትግርኛ ሓቢጡ ዘይኮነሲ ፈሪሱ፣ ተበላሽዩ፣ ክሳራ ኮይኑ ማለት እዩ። ስለዚ እንታይ ማለት እዩ? ኣላህ سبحانه وتعالى ክብለና እንከሎ ንኣብነት كتب عليكم القتال وهو كره لكم وعسى أن تكرهوا شيئا وهو خير لكم فالمجاهد المخلص يعلم أن القتال خير له فرضي به وهو يكرهه لما فيه من التعرض لإتلاف النفس وألمها ومفارقة المحبوب، ومتى قوي الرضا بالشيء وتمكن انقلبت كراهيته محبة وإن لم يخل من الألم، فالألم بالشيء لا ينافي الرضا به، وكراهته من جهة لا ينافي محبته وإرادته والرضا من وجهة آخر. سبحان الله. القتال ንኣብነት ረቢ العالمين قتال في جهاد في سبيل الله ኣምር ገይርዎ ቁርኣን። ያኒ ሕጂ ንኣብነት ቂታል ተተላዒሉ ንበል ጅሃድ ተኾይኑሲ ማንም ሰብ ፈርድ ኪፋያ ዝበሃል ፈርድ ዓይን ኣሎ። ኣብቲ ፈርዲ ኪፋያ ዝግብኦ ሰብ ክኸይድ ከሎ ንሊላህ ኢሉ፣ ወላ ህይወቱ ንባዕሉ ኣብ ጅሃድ ፊ ሰቢልላህ ወፂኡ፣ ጅሃድ ክንብል ከለና እንሻኣላህ ብዛዕባኡ እውን ኣስፊሕና ክንዛረብ ኢና። ካብቲ ብዙሕ ሰብ ክርድኦ ዝግባእ እንታይ ዓይነት ጅሃድ ከም ዘሎ ማለት እዩ። ግን ጅሃድ ናይ ጦርነት ንብል፣ ንኣብነት ሕጂ ኩሎም ወታደራት ኣብ ዓለም ዝገብሩ ወታደራት እንታይ ድዮም? ወታደራት እንታይ እዮም? ኣብ ጅሃድ እዮም ዝኸዱ። ወታደራት ናይ ኣሜሪካ ድዮም? ወታደራት ናይ ስዊድን ድዮም? ወታደራት ናይ ዓድና? ያኒ እንታይ ዝገርመና? እስልምና ጅሃድ ተተባህለስ እንታይ ዝገርም ኣሎ? ያኒ ንሓደ ሕብረተሰብ ክትሕሉ ኢልካ ወታደራት ኣብ ጦርነት ክኸውን ከሎ መንግስቲ ኣዚዛቶም ዝወፁ እንታይ ድዮም? ፈትዮም ድዮም ዝወፁ? ኣንስቶም ገዲፎም፣ ደቆም ገዲፎም፣ ኣብ ጦርነት ኣትዮም ርሖም የፍስሱ ኣብ ኩሉ ዓድታት። ንምንታይ እዚ? ማዓይኒ ጸልእዎ እዮም፣ ግን በቃ ኸላስ ንዓዶም ክከላኸሉ፣ ንህዝቦም ክከላኸሉ፣ ንሃይማኖቶም ክከላኸሉ ወፂኦም ይሞቱ። እዞም ኩሎም ተጋደልቲ ዝሞቱ ተቓለስቲ ደይኮኑን ነይሮም፣ ሙጃሂዲን ደይኮኑን ነይሮም። ተጋደልቲ እንታይ ማለት ድዩ? ኖርማል ሰብ፣ ኩሉ ሰብ ኣብ ጅሃድ ሙቃቲሊን ክበሃል እንከሎ ኖርማል እዩ ዝወስዶ። ጅሃድ ክበሃል ከሎ ግን ናብ ካልእ ነገር፣ ጅሃድ ተጋደልቲ ማለት እዮም፣ ተቓለስቲ እዮም ነይሮም እዚኣቶም። ነቲ ዙልሚ ዝነበረ ይቃለሱ ነይሮም። ልክዕ ብናይ ሃገርን ብናይ ካልእ ተፈላለየ ጭርሖ ተላዒሉ እዩ። ኣብ እስልምና ጅሃድ ክበሃል ከሎ ግን ንሊላህ ኢልካ ክትወፅእ ከለኻ ሓደ ካብቲ ረቢ ዝፈትዎ ነገር ስለ ዝኾነ፣ ማዓይኑ ማንም ሰብ ከይዱ ክመውት ዝደሊ ሰብ የለን። ማንም ሰብ ጦርነት ክወፅእ ሰብ ዝደሊ የለን። ግን ምስዚ ኩሉ ግን ይገብሮ ወዲ ሰብ ማለት እዩ። እዚ ከዓ ሓደ ከምኡ ማለት እዩ። ሓደ ሕኩም ኢሉ ረብል ዓለሚን እንታይ ኢሉ? ኩቲበ ዓለይኩም ልቂታል። ልክዕ ከምቲ ኩቲበ ዓለይኩም ያ ኒሳ፣ ኣንትን ኣንስቲ፣ ከምቲ ነቲ ሰብኡት ዝፈቐደሎም ኣርባዕተ ኣንስቲ ክምርዓዉ ደስ ዘይብለክን፣ ቃሕ ዘይብለክን፣ ወቃሕ ዘይብለክን፣ ከምኡ ከዓ እቶም ተሰብኡት ከማነይ ወፂኦም ህይወቶምን ነብሶምን ከፍስሱ ረቢ ከቲብሎም እዩ። ግን እንታይ ኢልዎም? ኩቲበ ዓለይኩም ልቂታል ወህወ ኩርሁን ለኩም። ያዕኒ ኩቲበ ዓለይኩም ልቂታል ወህወ ኩርሁን ለኩም። ኣይትፈትዎን ኢኹም። ግን ዓሳ ኣን ተክረሁ ሸይኣን ወህወ ኸይር፣ ወህወ፣ ዓሳ ኣን ተክረሁ፣ ጌጋ ከይቀረኣታ ኣያ፣ ወህወ ኩርሁን ለኩም ወዓሳ ኣን ተክረሁ ሸይኣን ወህወ ኸይሩን ለኩም። ስለዚ ምናልባት ሓደ ነገር ጸሊእኹሞ፣ ረብል ዓለሚን ግን ኣብኡ ብዙሕ ነገር ጽቡቕ ነገር ክገብሮ ይኽእል እዩ። ስለዚ ኩሉ ግዜ ብሕማቕ ዓይኒ፣ ብኔጋቲቭ ዓይኒ ክንሪኦ የብልናን። እቲ ጸጽቡቑ፣ እቲ ፖዚቲቭ ናሃቱ ከዓ ክንሪኦ ክንክእል ኣለና ማለት እዩ። ስለዚ وهو خير لكم، فالمجاهد المخلص يعلم أن القتال خير له فرضي به. ጅሃድ ምውፅኡ ኸይር ምዃኑ ስለ ዝፈልጥ ይወፅእ ማለት እዩ። ክወፅእ ከሎ ከዓኒ ሰበይቱ ገዲፉ፣ ደቁ ኣብ ሕቑፊኡ ከውዕሎም ዝደሊ ገዲፉ፣ ሸቕላ እንዳሃለዎ መን እዩ ደቀይ ክኣልዮም፣ መን እያ ሰበይተይ ክኣልያ፣ ምናልባት ቤተሰብ ኣሕዋቱ ኣዲኡ ዝኣሊ ሰብ ክኸውን ይኽእል። ከምኡ እንዳበለ ግን ይወፅእ ብኣ ገይሩ ይምክን ተርፍ ክኸውን ማለት እዩ። ላኪን ረብል ዓለሚን ክንደይ ኣጅር ገይሩሉ ኣሎ፣ ዓብ ኣጅር ገይሩሉ ከም ዘሎ ነጊሩና ኣብ ቁርኣን ማለት እዩ። ስለዚ እዚ ይመስል ማለት እዩ። እቲ ናይ ሕቡጥ العمل وأبغض شريعة رسول الله صلى الله عليه وسلم وتفسير سورة الكوثر وأبغض شريعة الرسول صلى الله عليه وسلم أو أبغض شعيرة من شعائر الإسلام أو أبغض أي طاعة مما يتعبد به الناس في دين الإسلام فإنه كافر. ዑለማእ ኢሎም እንታይ ማለት እዮም? እቲ ብغድ ጽልኢ፣ ብጣዕሚ ጽልኢ፣ እቲ ናይ ኣምርላህ ክትጸልኦ እንከለኻ ሓደ ካብኡ ማለት እዩ፣ ካብቲ እስልምና ዘውፅኣካ፣ لقوله تعالى بأنهم كرهوا ما أنزل الله فأحبط أعمالهم ولا حبوط للعمل إلا بالكفر. ያዕኒ ሕማቕ ስራሕካ ዝፈርስ ብጀካ ብኩፍር ተዘይኮኑ ብኻልእ ኣይኮነን። فمن كره فرض الصلوات فهو كافر. ሶላት ዝጸልእ ካፍር እዩ ኢሎሞ። ولو صلى፣ ወላ ሰጋዳይ ተኾነ ከማን ብጣዕሚ እንዳጸልኦ ዝሰግድ ተኾይኑ፣ ደስ ዘይበሎ እንዳተሰግድ ተኾይኑ፣ مع ذلك ከማን ከፈረ ኢሎም ማለት እዮም። ولو صلى من كره فرض الزكاة، ዘካት ዝጸልአ فهو كافر ولو زكى، ወላ ዘካት ተውፅአ። ولكن من استثقلها مع عدم الكراهة فهذا فيه خصلة من خصال النفاق لكنه لا يكفر. وفرق بين ሕጂ ምናልባት ክብደት ይስምዖ ኸውን ይኽእል ዘካት ከውፅእ ወይ ክሰግድ፣ ግን ኣይጸልኦን እዩ። ህኪ ክኸውን ይኽእል፣ በኺል ክኸውን ይኽእል፣ ዘካት ከውፅእ ኣይደልን። እዚ ያዕኒ እቲ ከምቲ ዝጸልእ ኣይኮነን ደረሩ ማለት እዩ። ሕጂ ናብተን ናይ ኣንስቲ ክንመጽእ ከለና ከዓ እዘን ብጣዕሚ ጸሊአን ሕማቕ ዝዛረባን እዘን ኣለኩም እንዶ ቀኒአን፣ ንዓ ጥራይ ክትገብሮ ትደሊ ስለ ዝኾነት ሰብኣይ ያዕኒ እንዳፈረሐት እሞ እንታ ረቢ እንዳበለት ሓደ ኣይኮናን እዚኣተን ከማነይ። በርዱ ኣብ ኣተሓሳስባና ክንቅይሮ ኣለና። ስለዚ እዚ እዩ ዝመስል እቲ መእተዊ ኣነ ክገልጾ ዝደለኹ። ስለዚ ኣነ ንዓይ ኣንስቲ ፈትየናኒ ኣይፈተዋኒ፣ ኣሰብኡት ከምዚ ስለ ዝበልኩ ፈትዮሙኒ ኣይፈተውኒ፣ ንዓይ ላ ይምልኡለይ ወላ ይውስኹለይ፣ ላ ይንፈዑኒ የውም ልቅያማ። እንኳን ዶ ሰብሲ ወላ ውላድካ ወላ ገለ ኣይጠቕመካን የውም ልቅያማ። لا ينفع مال ولا بنون إلا من أتى الله بقلب سليم. ቀልቢ ሰሊም ሒዙ ዝመፀ፣ ስርሑ ዝጠቀወ፣ ዓቂድኡ ዝጠቀወ ብራሕመቲላህ ስብሓነ ወተዓላ ተዘይኮይኑ ንዓይ ማንም ሰብ ማንም ሰብ ዝበለ ይበል መፂኡ ክሰምዕ ዝደሊ ወላ ኣይትስምዑላ። ሓንቲ ሓደ ኣኽ ንእኽትና ሓናን ደው ኢሉ ርእይቶ ተዛሪብዋ ማለት እዩ። ኣለዉ ንምንታይ ከምዚ ተምፅያ ኣለኺ ከምዚ ተብልያ፣ ያዕኒ ናህና ኣፀላልኣ ከዓ ናይ ህዝብና ኣፀላልኣ ከዓኒ ፍልይ ዝበለ እንድዩ። ስብሓንላ ኣውላ ኣብቲ ኣይዲዮሎጂ ምሳኻ ተዘይተደገፈካሲ ኣብዚ ኣይዲዮሎጂ እዚ ኣይድግፎን ኢሉ ደኣ ከብል ኣሎ እምበረይ ሱቕ ኢሉ ክድምስሰካ ከሎ ግን ብጣዕሚ ዝገርም እንድዩ። ኣይገርመንን ግን ናይ ህዝብና እዩ ማለት እዩ። ሕጂ ናብቲ መውዱዕና ናብቲ ሸርዒ ዘበሎ ኣለኹም ዶ ንኢ? እስከ ድሓር ኣብቲ መደረሽታ ክበኩም እየ ዕድል። ኦኬ። ሸር በልዎ። ርኢኹሞ? ጠይብ። ሕጂ ብታ ካልኣይ ነጥቢ ክንኣቱ ኢና ማለት እዩ። ኣልሕክማ ሚን ተዓዱድ ፊ ነዘር ልእስላም። እንታይ እዩ እቲ ሕክማ? ንምንታይ እዩ እስልምና እዚ ጠብዓን ሕጂ እዚኣ ካልኣይቲ ክፋል እያ። ኩሉ ግዜ ቀጻሊ ክህልዋ እዩ፣ ብሓንሳብ ኣይንውድእን ኢና ማለት እዩ። لا شك أن الإسلام حين شرع التعدد كان ذلك لحكمة سامية ومصلحة عامة وضرورات اجتماعية وشخصية، وسبق أن ذكرنا قبل قليل طرفا من الضرورات والأحكام التي جاء ذكرها في سنة للعلماء والمفكرين. ያዕኒ ኣብቲ ዝሓለፈ ሲ ንምንታይ እዩ እቲ ሕክማ ረብል ዓለሚን ከም ዝገበሮ ካብ ተፈላለየ ዑለማታትን ካብ ዝዘከርናዮ ኣብ ዝሓለፈ ማለት እዩ። ስለዚ والتي دفعتهم إلى أن يثنوا في ذلك التعدد ብዙሓት ከም ዘመስግንዎ ወላ ሙስሊሚን ዘይኮኑ ሙስተሽሪቂን ከም ዝበልናዮም ገሊፆምልና ርእይቶኦም ማለት እዩ። ስለዚ ኣብ ተፈላለየ ነጥቢ ኣሎ ማለት وتوضيحا للبحث ሕጂ እንታይ እዩ እቲ ሕክማ الفائدة الاجتماعية ቀዳማይ ነገር ነቲ ሕብረተሰብ ብሓፈሽኡ ጠቕሚ ከም ዘለዎ፣ ካልኣይ ከዓ المصلحة الشخصية ጠቕሚ ነቲ ውልቀ ሰብ ማለት እዩ። ውልቀ ሰብ ወዲ ተባዕታይ፣ ውልቀ ሰብ እታ ጓል ኣንስተይቲ። ኦኬ። እንደገና ከዓ الحكمة الخلقية ሕክማ ማለት ረብል ዓለሚን ያዕኒ ቁርኣን ሙሕከም ገይርዎ። ዳሕራይ ከዓ ኣብ ካልእ ቁርኣን እንታይ ኢሉና፣ ኣብ ኣያ እንታይ ኢሉና? اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ረቢ ኢሉና እዩ። ኻላስ ንሕና እቲ ዲንና እንታይ ኢሉና መስለኩም? ካብ ማንም ካልእ ክንልቃሕ፣ ናይ ካልእ ማንም ክንቅልድ፣ ናይ ካልእ ይገብርዎ ኣለዉ ኢልካ፣ ይዛረብዎ ኣለዉ ኢልካ ተቐቢልካ ናባኻ ምምፃእ እዚ ኣይድልየኩምን ኢሉና ረቢ። اليوم أكملت لكم دينكم ዲንኩም ፐርፌክት እዩ፣ ካምል እዩ። ቁርኣን ብምሉእ ወላ ሓንቲ ይድልየኩምን እዩ ምስ ሱና እንድሕር ተኸቲልኩም ኢና። ورضيت لكم الإسلام دينا ኢሉ ረቢ። ያዕኒ እስልምና ካብ እስልምና ዝበልፅ ነገር የለን። ያዕኒ ረድየልኩም ፈትየልኩም ብኡ ንበሩ ኢሉና ረብል ዓለሚን ስብሓነሁ ወተዓላ ጀለ ጀላሉሁ። ንምንታይ ንሕና ንናይ ረቢ ቃል ንዓፅፍ ኣለና? ንምንታይ ንናይ ረቢ ቃል ንፀልእ ኣለና ማለት እዩ? الحكمة الخلقية ከዓ ሕጂ ንምንታይ እዚ ነገር ክርድኣና እንድሕር ኮይኑ፣ ጓል ኣንስተይቲ እንታይ ኣፈጣጥርኣ፣ ወዲ ተባዕታይ እንታይ ኣፈጣጥርኡ፣ ጓል ኣንስተይቲ ከመይ ኣብዚ ጉዳይ እዚ፣ ወዲ ተባዕታይ ከምዚ ክንፈልጥ ከለና ኩሉ ሙስተሒል ሙስተሒል ረብል ዓለሚን ግበሩ ይብለና ንዓና ዝጎድኣና፣ ሙስተሒል ረብል ዓለሚን ሓራም ነገር ዝብለና ይጠቕመና ነገር እዩ። ርኢኹሞ ኢኹም ከዓ ብሰር ኣነ ርግፀኛ እየ ሕጂ እብለኩም ኣለኹ፣ ርግፀኛ እየ፣ أقسم بالله እዚኦም ፀዓዱ ወላ ካልኦት ሰርች ገይሮም ጠቕሚ ኣለዎ ኣርባዕተ ሰበይቲ ምዕቓድ ሕጂ ሕጊ ገይርና ኣብ ኩሉ ዓለም ተዝብል أقسم بالله ኩሉ እስላማይ ምተቐበሎ ነይሩ። ኣነ ከዓ ብጣዕሚ እሱ እዩ ዘሕዝነኒ። ለኣኑ ንሕና ካብኣቶም ጥራይ ኢና ንፅበ መረጋገፂ። ቁርኣን ረቢ ኢልዎ ኢልና ዘይተቐበልናዮ እሳቶም ተዝብልዎ። ኣነ ይዝከረኒ ሓደ እዋን ኣብዚ ዓዲ ማለት እዩ ንወዳት ምኽንሻብሲ ብዙሓት ኒቃሽ ይገብሩሉ ነይሮም። ቆልዑት ምኽንሻብ ንጓላት ፈርዲ ይኮነን ንወዳት ክፈርዲ እዩ ምሽ? ኣብዚ ዓዲ ግን ኣለዉ ገሊኦም ንወዲ ተባዕታይ ከማን ክኸንሸብ የብሉ እንታይ ዶ እንታይ ዶ ንዕኡ እውን ትራውማ ይገብረሉ ኢሎም ኣለዉ ስቕ ኢሎም። ስብሓንላህ ኣነ ኢለዮም ኣነ ትሽዓተ ወዳት ኣሕዋተይ ተኸንሺቦም ወላ ሓደ ካብኣቶም ፀገም ኣለኒ ኢሉ ኣነ ሰሚዐ ኣይፈልጥን ፊ ሓያቲ። ኣሕዋተይ ወላ ወዲ ተባዕታይ ሰሚዐ ኣይፈልጥን። ግን ሽግር ግን ኣብ ደቂ ኣንስትዮ ተኸንሸባ ግን 100,000 ነገር ክዛረበሉ ይኽእል እየ። ስለዚ ሓደ እዋን ኣብ ሜትሮ ኣውፅኦሞ፣ ሜትሮ ብዛ ዓዲ ነጊረኩም ነይረ ከማን ኣብ ፅሑፍ ኣውፅኦሞ ሲ ሰርች ገይሮም ሲ ምኽንሻብ ንወዲ ተባዕታይ ሲ ብጣዕሚ ጠቕሚ ኣለዎ ብዙሕ ኢሎም ኣምፅኦሞ። ስብሓንላህ ኩሉ ሰብ ተቐቢልዎ። እስልምና ይብለኩም ዳ ኣሎ ዳ ከምኡ ፅፈት ኣለዎ፣ ፅርየት ኣለዎ፣ ንወዲ ተባዕታይ ጠቕሚ ኣለዎ። እንታይ ምስ ኣረጉ ኣብዞም ናይ ኣረግቶት ብዙሕ ሽግር ስለ ዝመፅእ ሕማም ይሕዝ እንታይ ዶ እንታይ ዶ ኢሎም ምስ ኣቐመጥዎ ኣሜን ኢሎም ተቐቢሎሞ። ንሕና ከዓ ከምኡ ኢና ንፅበ ዘለና። ወክመፅእ እዩ ከዓኒ ክመፅእ እዩ እቲ ሽዑ መዓልቲ ንሳቶም ከምኡ ምስ በልና ግን ኩሉ ሰብ ክቕበሎ እዩ፣ ወላ ሰብኡት ወላ ኣንስቲ። ዓጀበን ዓጀብን እዩ ዝኾነካ። ወላ ሰብኡት ወላ ኣንስቲ ሽዑ ክቕበልዎ እዮም። ኣብቲ ረቢ ዝበሎም ዘይተቐበሎም ኣብቲ ካልኦት ምስ በልዎ ግን ርኢኹም ደንኢ እስልምና ከምዚ እኮ ኢሉ፣ ርኢኹም እዚኦም ዘስለሙ እኮ ከምዚ ኢሎም ኢልካ ደድሕሪኦም ምጉታት ክመጽእ እዩ። ስለዚ ኣማ እቲ ቀዳማይ ነጥቢ ማለት እዩ፣ ነጥቢ ነጥቢ ኢና ክንከዶ። أما الفائدة الاجتماعية فتظهر في حالتين لا ينكر أحد وقوعها። ክልተ ጠቕሚ ኣብ ክልተ ኣብቲ ሕብረተሰብ ማለት እዩ። ሸር በልዎ ኣሕዋትና ኩልኹም፣ ለኣኑ ሙምኪን ብዙሕ ሰብ ዘይፈለጠ ክኸውን ይኽእል እዩ። ባረከላሁ ፊኩም። ኢማን ግበራ ደቂ ኣንስትዮ። ኣይትፍርሓ። ወላሂ ሓናን ባረከላሁ ፊኪ። أنت واحدة شجاعة والله، ما شاء الله عليك። ኣለዋ ብዙሓት ሽጃዓት፣ ያኒ ብዙሓት ደቂ ኣንስትዮ ኣለዋ፣ ማሻኣላህ፣ ሙእሚናት ሳሊሓት፣ ስለ ዘይወፃ ስለ ዘይዛረባ ኮይነን እየን እምበረይ። ናይተን ተቃወምቲ ጥራይ ስለ ዝስማዕ እምበር ኣለዋ፣ ማሻኣላህ፣ ክንደይ ረባንያት ከማን ኣለዋ እየን። እቲ ናይ ረቢ ተቐቢሎን ኣሚን ኢለን ዝኸዱ ኣብ መላእ ዓለም፣ መላእ ዓለም። ኣብዚ ናህና ሕብረተሰብ ጥራይ ትረኣዩ። ኣብ ሞሪታንያ፣ ኣብ ናይጄርያ፣ ኣብ ምስሪ፣ ኣብ ማሌዝያ፣ ኣብ ኢንዶኔስያ፣ ማሻኣላህ፣ ያኒ ብጣዕሚ ዓጂብ ዝኾነካ። ኣብ ማሌዝያ ንኣብነት ኣቲኹም ረኣይዎ። ኣብቲ ሕብረተሰብ ደቂ ኣንስትዮ ይበዝሓ ኣለዋ፣ ብዙሕ ብልሽውና ይመጽእ ኣሎ ኢሎም፣ ያኒ ብመንግስቲ ደረጃ እዮም ተዓዱድ ገይሮም። ያኒ ወላ እተን ደቂ ኣንስትዮ ኣንስቶም ኣሚነናሉስ ባዕላተን ኣብ ጎኖም ኮይኖምሲ ንምንታይ ንነብሰን ጥራይ ዝፈትዋ ኣንስቲ ይኮናን። ንኩላትና፣ ትማሊ ሓንቲ ሓፍትና ደዊላ ሃለያ ኣስሒቐያ ኢለያ፣ ስብሓንላ፣ ሼር ዝበሃል እኳ ፈጢሮምልና። እዚኣ ሼር ትርእይዋ ኣለኹም፣ ሼር ሼር ንብል ዘለና ንኩሉ ነቲ ኸይር ነገር ከማን ሼር ገይሩ፣ ሼር ኣብ ገንዘብካ፣ ሼር ኣብ ኩሉ ነገር ሼር ክግበር ይኽእል እዩ። ኣብ ፍቕሪ ሼር ክገብር ይኽእል ብልሓላል። ለኣኑ ሰብ ብሓራም ሼር ምግባሩ ኣይተረፎን። ኣነ እሱ እዩ ዘሕርቀኒ። ብሓራም ሼር እንዳተገበረ ዘይተቃወመን ክን ኣንትን ኣንስቲ ኣይተሓዛለይ ኣሕዋተይ መዓረይ፣ ብሓላል ክኸውን ከሎ ትቃወማ ንምንታይ ኢኽን? እውን ትፈልጣ ኢኽን፣ ትፈልጣ ኢኽን ሼር ከም ዝገበሩ ብሓራም። ስለዚ ብሓላል ሼር ንልመድ፣ ብሓራም ሼር ይትረፍ። ኣነ እሱ እዩ ናተይ ጭርሖ። ስለዚ ሓደ ነጥቢ መጀመርታ እንታይ እዩ? ስሒቐ ሓናን። ናተይ ሕካያ ከዓ ሕክየኩም፣ ሕጂ ይኮነን ግን ዳሕራይ እየ ክሕክየኩም። ኣነ ሸር ዝገብር ምዃነይ ክነግረኩም እየ። ተቃውሞ ከም ዘይብለይ፣ ያኒ ኣነ ዘይገብሮ ንኻልእ ሰብ ግበሩ ፍጹም ኣይብልን እየ። ኣነ ዘይኣምነሉ ፍጹም ንኻልእ ሰብ እመኑ ኣይብልን እየ። ኣይከውንን እዩ ከማነይ፣ ፍጹም ኣይበጽሕን እዩ ኣስለን እቲ ሓሳብ። እቲ ቀዳማይ ነጥቢ عند زيادة النساء على الرجال ሓደ፣ كما هو الشأن في كثير من البلدان كشمال أوروبا، فإن النساء حتى في غير أوقات الحرب تفوق الرجال بكثير. وقد دلت الإحصائيات في فنلندا أنه من بين كل أربعة أطفال أو ثلاثة يولدون يكون واحد منهم ذكر والباقون إناث. ففي هذه الحالة يكون التعدد أمرا واجبا. عند قلة الرجال عن النساء، قلة بالغة نتيجة الحروب الطاحنة أو الكوارث العامة، وقد دخلت أوروبا حربين عالميين خلال ربع قرن، فهلك فيها ملايين الرجال، وأصبحت جماهير غفيرة من النساء ما بين أبكار وبين متزوجات، فقد فقدن عائلهن وأصبحن بلا زوج. وسبق أن ذكرنا أن قامت في بلاد أوروبا ولا سيما ألمانيا جمعيات نسائية واجتماعية تطالب بالسماح بتعدد الزوجات، أو بتعبير آخر أخف واقعا في أسماع الغربيين هو إلزام الرجل أن يتكفل امرأة أخرى غير زوجته. ስብሓን ኣላህ፣ ጽቡቕ ነይሩ ከምዚ ከዓኒ። ንኣብነት ሕጂ እቲ ሓዳር፣ እቲ መርዓ እንታይ እዩ ዝመስለና? ናይ ኢኮኖሚ ጥራይ ምኽኣል ጥራይ ኣይኮነን። ሓንቲ ጓል ኣንስተይቲ ብዙሕ ነገር እዩ ዘድልያ። ሕጂ ኣብዚ እንታይ እዩ ዝብሎ ዘሎ? ደቂ ኣንስትዮ ክበዝሓ ከለዋ፣ ኣብነት ኣብ ፊንላንዳ ኣብቲ ከምቲ ሰርች ዝገብርዎ ኢሕሳእያት ማለት እዩ፣ ተመራመርቲ ዘውፅዎ እንታይ ኮይኖም፣ بين كل أربعة أطفال أو ثلاثة يولدون يكون واحد ذكر። ያኒ ኣርባዕተ ቆልዑት ክውለዱ ከለዉ ሲ መብዛሕትኡ ግዜ ሓደ ወዲ ሰለስተ ጓላት። ኣነ ርእየ እየ ኣብ ቤተሰበይ ንኣብነት ሕጂ እዚ መጠረሽታ ክንደይ ዓመታት ተወለዳ ኣብቲ ቤተሰብና፣ ወዲ ተወሊዱ ክበሃል ክሰምዕስ ይሃርፍ ነይረ። ኣነ ንባዕለይ ደቂ ደቀይ ማለት እዮም ሽዱሽተ ጓላት ሓደ ወዲ እዩ። ያኒ ኣብዚ ሓፂር እዋን እኳ ተወለዱ። ኣብ ካልእ ፋሚሊታት ከዓ ከምኡ ብዙሓት ደቂ ኣንስትዮ እየን ሕጂ ዝውለዳ ዘለዋ። ብዙሓት፣ ብዙሓት ኩሉ ግዜ እንድዩ ሕጂ ከዓ ኣሎ ማለት እዩ። ስለዚ ከምዚ ክበዝሕ እንከሎ ደቂ ኣንስትዮ ክበዝሓ ከለዋ ሽግር ክመፅእ እዩ ማለት እዩ። እዚ ኣብቲ ኖርማል ሰላም ግዜ ማለት እዩ። እንደገና ከዓ ኣብቲ ጦርነት ግዜ ክኸውን ከሎ ከዓኒ ብዙሓት ደቂ ተባዕትዮ ኣብ ጦርነት ከይዶም ስለ ዝሞቱ ደቂ ኣንስትዮ ዘይተመርዓዋ ካብ መጀመርታ ተመርዕየን ዝነበራ ሰብኡተን ዝመትወን ተፋታሓ እዚአን ኣለዋ ማለት እየን። እዚአን እንታይ ክኾና ማለት እየን? ስለዚ ከምቲ ዝበልናዮ ብዝሓለፈ ማለት እዩ፣ ሓታ ኣብ ኤውሮጳ ሲ ሕጊ ይገበረልና ኢለን። إلزام الرجل፣ ከምዚ ናህና እኮ ዋላ ሽም ተዘይሃብዎ፣ إلزام الرجل ንሓደ ወዲ ተባዕታይ ሲ ኣገድድዎ ዘይኮነስ፣ ያኒ ሓንቲ ካልኣይቲ ሰበይቲ እንደገና ብጀካ እታ ሰበይቱ ሲ ሓላፍነት ክወስደላ ሲ ይፈቀድ ተባሂሉ፣ ይፈቀደልና። ብካልእ ኣባህላ እንታይ ማለት እዩ? ሓደ ሰብኣይ ክልተ ወይ ሰለስተ ወይ ኣርባዕተ ንክምርዖ ይፈቀደልና ማለት እዩ ተባሂሉ። ስለዚ እዚታት ሽግር ኣሎ። ሓደ እዚ ኣብቲ ሕብረተሰባት ዝርከብ ማለት እዩ። وضرورات الحرب ونقصان الرجال فيها። ስለዚ ኣብ ጦርነት ክኸውን ከሎ ኣሰብኡት ብዙሓት ይሞቱ፣ ደቂ ኣንስትዮ ይበዝሓ። ደቂ ኣንስትዮ ብዙሓት ተለየን ከዓ ምስቶም ውሕዳት ደቂ ተባዕትዮ ናይ ግድን ዚና ክርከብ እዩ። ሕጂ ከዓኒ ንሕና እንታይ ይመስለና ኩሉ ግዜ እቶም ደቂ ተባዕትዮ እዮም ድሕሪ ደቂ ኣንስትዮ ዝጎዩ ዘለዉ። ዝገርመኩም ማለት እዩ፣ ብዚ እዋን እዚ ኣይተሓዙለይ፣ እተን ኣንስቲ እየን ገዲደን ዘለዋ እምበኣር ደቂ ተባዕትዮ። ሎማዓንቲ ሓንቲ መፅያትኒ፣ ረኣይዋ ኢኹም ኣብ ዩቱብ ኣቲኹም፣ ሓንቲ ጓል ኸሊጃ እንድዒ፣ ጓል ምንታይ ዓዲ ምዃና ኣይፈልጥን እየ፣ ትዛረብ ነይራ፣ ብጣዕሚ ሓሪቓ ትዛረብ ነይራ። ኣነ ሲንግል ክኸውን ኣይደልን እየ፣ ክምርዖ እየ ደሊ ኢላ። ኣንቲ ንስኻትክን ተመሪዕኹን ዘለኽን ንባዕልኽን ተመርዒኽን ወሊድክን ንዓይ ሲንግል ንበሪ ኣይትበላኒ ኢላ ኣውፅኣቶ ኣብ ሶሻል ሜድያ። ያኒ ሕጂ ሰብ እንታይ እዩ ደፊረን ዘን ደቂ ኣንስትዮ ይዛረባ ኣለዋ ወፂአን፣ ገሊኡ ብካልእ ዓይኒ ክሪኦ እንድዩ፣ ግን ብሓቂ ዓይኒ ክንሪኦ እንከለና ግን ሽግር ኣሎ ኣብቲ ሕብረተሰባት፣ ሽግር ኣሎ። እንድሕር ብሕልፊ እታ ብሓላልን ብዕፋን ክትከይድ ትደሊ ጓል ኣንስተይቲ ሽግር ትረክብ ኣላ። እታ ብሓራም ክትከይድ ዝደሊ ግን ይረኽብዋ እንደለዉ፣ ሽግር እኳ ኣይኮነን። ዋላ ባዕላተን እውን ይፅውዕኦም ኣለዋ ተን ደቂ ኣንስትዮ ባዕላተን ነቶም ተመርዐዉ ሰብኡት ንሕና ንደልየኩም ኢና ኢለን ብዕሊ ኣፍ ኣውፂአን ብሶሻል ሜድያ ድዩ ብገለ ድዩ ብገለ ድዩ ርክባት ዘየለ ኣይኮነን። ስለዚ እዚ ናይ ኩላትና ሽግር ስለ ዝኾነ፣ ናይ ኩላትና ፀገም ስለ ዝኾነ ክንዛረበሉ ኣትሊስት ክንክእል ኣለና። ፀገማት እዚ ንመፃኢ ከመይ ክኸውን እዩ ክንብል ክንክእል ኣለና። እዚ ከዓ ሓደ ካብቲ ቁርኣን መፍትሒ ስለ ዝገበሮ፣ ካብ ቁርኣን እንድሕር ንፀልእ ኮይና ካልእ ሕቶ እዩ። ቁርኣን ዝፀልእ ሰብ ኣብዚ ኣትዩ እውን ክሰምዕ ኣየድልዮን እዩ። ሰራሐተን ቁርኣን ዝፀልእ፣ ናይ ቁርኣን ሕኩም ዘይቅበሎ ኣይስማዕ፣ ኣይምፃእ፣ ኣየድልዮን እዩ። ንኣኑ ንዑ ዝምልከቶ ነገር ኣይኮነን እዩ። ንሕና ዘድልየና ፍዕለን እቲ ቁርኣን ንሕና ንኣምነሉ ኢና፣ ንፈትዎ ኢና፣ ኣብ ተግባር ክነውዕሎ ኢና፣ ንኩሉ ሰብ ክሕጎስ ንደሊ ኢና፣ ሸር ክንገብር ዝደሊ ኢና ዝብል ሰብ ጥራይ ኢና ንደሊ። ኣብ ገንዘቡ፣ ኣብ ግዚኡ፣ ኣብ ኩሉ ነገር፣ ኣብ ኩሉ ነገር ክገብር ይኽእል ብልሓላል ሸር ክገብር። እዚኣ ሸር ፍለጥዋ ኢኹም፣ ሸር ብልሓላል ሓዳሽ ሙስጠላሕ እያ። ንሳቶም ሸር ክብሉና ከለዉ ንሕና ግን እስልምናና ያኒ لا يؤمن أحدكم፣ ረሱል ዐለይሂ ሰላም እንታይ ኢሉ? لا يؤمن أحدكم حتى يحب لأخيه ما يحب لنفسه። ሓደ ሰብ ኢማነኛ ሙሉእ ኣይከውንን እዩ ኢላ ንሓውን ንሓፍቱን ፅቡቕ ዝምነ ተኮይኑ። ኣነ እስላመይቲ ሓፍተይ ኣብ ሕማቕ ወዲቓ፣ ኣብ ሓራም ወዲቓ ክሪኣ ከለኹ፣ ማንም ዝረብሕን ዘይረብሕን ክፃወተላ ክርኢ ከለኹ የሕምመኒ እዩ፣ ጊራ ይስምዓኒ እዩ፣ ብጣዕሚ የናደኒ እዩ ክነግረኩም። ሓንቲ እስላመይቲ ሓፍተይ ካልኣይትን ሳልሰይትን ኮይና ተመርዕያ ክሪኣ ከለኹ ደስ ይብለኒ። ለኣኑ ፋሒሻ እዩ ዝግበር ዘሎ፣ ለኣኑ ረቢ ዝፀልኦ ስለ ዝኾነ፣ ደስ ኣይብልን ስለ ዝኾነ፣ ከይዳ ኣቦርሽን ስለ ትገብር ስለ ዝኾነት፣ ሰብ ስለ ከይፈልጠላ ተሓቢኣ ትገብሮ ስለ ዘላ፣ ክንደይ ፀገም ትሕልፍ ኣላ። ውሽጣ እኮ ትበኪ ትውዕል እያ። ተጠኒሱ ቆልዓ ክትሰዶ ከላ ክንደይ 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 ሓዘን እያ ትሕልፍ እዛ ጓል ኣንስተይቲ እዚኣ። ንምንታይ? ብሓራም ስለ ዝጠነሰቶ። የለን ክትብሉኒ፣ የለን፣ መሊኡ መሊኡ መሊኡ። ክንደይ ኣብ ኤሮጳ ብሕልፊ ኣብ ኩሉ ኣብ ሆስፒታላት ተመዝጊቡ ብእሕሳእያት ክትረኽብዎ ትኽእሉ ኢኹም። እንታይ ሽሙ ንጀሃረሉ ኣይኮናን ኣብዚ እዋን እዚ፣ ማንም ክጀሃር ኣይክእልን እዩ። እዚ ሽግራት እዚ ስለ ዘለና እዩ። ቁርኣን ከዓ እዚ ሽግራት እዚ ኣብ እስላም ክመፅእ ስለ ዝኽእል ንዑ እዩ መፍትሒ ከዓ ገይርዎ። ስቕ ኢልና ነብስና ኣይንኽዳዕ። የለን፣ ወላ ሓንቲ የለን። ፅቡቕ ኣለና፣ ሰላም ኣለና፣ ሰላም የለናን፣ ፅቡቕ የለናን። ደቂ ኣንስትዮ ደቅና ሸባብ እንታይ ዝመስላ፣ ሉል ዝመስላ ደቂ ኣንስትዮ ከይተመርዓዋ ኮፍ ኢለን የሕልፍኦ ኣለዋ። ደቂ 30 በፂሐን፣ 35 በፂሐን፣ ድሕሪ 35፣ 30 ዓመት ሓዳርን መርዓ እንታይ እዩ ክኸውን? እዚታት ክንሓስብ ኣለና። ስለዚ እቲ እዕትራድ ዝገብር ከዓኒ وضرورات الحرب نقصان الرجال لا تدع مجال للمكابرة في أن الطريق الوحيد لتلافي الخسارة البالغة بالرجال هو السماح بتعدد الزوجات። ስለዚ ኣብ ጦርነት፣ ኣብ ዘይጦርነት ዝኩሉ ሽግር ብጀካ ብከምዚ ክንፈትሖ ተዘይኮና ካልእ መፍትሒ የብሉን። هي حاجة من الاثنين، يا بالحلال يا بالحرام። ሰብ ከማይ ክኸይድ፣ ያ ብሓላል ክኸይድ እዩ፣ ያ ብሓራም ክኸይድ እዩ። እቲ ተዓፊፉ ዝኸይድ፣ እታ ጓል ኣንስተይቲ ተዓፊፋ ትኸይድ ብጣዕሚ ውሕዳት እየን። ኣብዚ እዋን እዚ ከዓ ካብቶም ሓቀኛታት ሰብኡት ዝዛረብዎ 99 ካብ 100 ዘይዘውር ሰብኣይ የለን ብልሓራም። ውዚ ከዓ እቲ ሙሽኪላ ኮይኑ ዘሎ። ንሕና ከዓ ቀቢልናዮ ንኸይድ ኣለና። ስለዚ ورب سائل يقول في حالة زيادة الرجال على النساء لماذا لا يباح للمرأة لتعدد الأزواج؟ أقول في الرد على هذا الاعتراض إن المساواة بين الرجل والمرأة في أمر التعدد مستحيلة طبيعية وخلقية وواقعية، ذلك لأن المرأة في طبيعتها لا تحمل إلا إذا في وقت واحد ومرة واحدة في السنة كلها، أما الرجل فغير ذلك. فمن الممكن أن يكون للرجل أولاد متعددون من نساء متعددات، ولكن المرأة لا يمكن أن يكون لها مولود واحد من أكثر من رجل واحد. وأيضا تعدد الأزواج بالنسبة إلى المرأة يضيع نسبة ولدها إلى شخص معين، وليس الأمر كذلك بالنسبة للرجل في تعدد زوجاته. وشيء آخر هو أن للرجل حق رئاسة الأسرة في جميع شرائع العالم، فإذا أبحنا للزوجة تعدد الأزواج فلمن تكون رئاسة الأسرة؟ أنخضعهم لهم جميعا؟ وهذا غير ممكن لتفاوت رغباتهم أو تخص واحد من دون الآخر، وهذا ما يسقط الآخرين. وهناك أمور تتعلق بالنسبة للولد إلى أحد الأزواج، وأمور تتعلق بالاتصال الجنسي لا تخفى على من كان عنده أدنى إدراك أو بصيرة في إرهاق المرأة وإضرار بها من وقوع في المشاكل العائلية والأمراض الجنسية والنفسية إلى غير ذلك من الأضرار البالغة والعواقب الوخيمة. فإذن فتعدد الأزواج بالنسبة للمرأة مستقبح عقلا وحرام شرعا ومستحيل طبيعة وواقعا، فلا يقول بها إلا من كان إباحي النزعة، مدنس السمعة، فاسد الخلق، عديم الغيرة، ملوث الشرف. ጽቡቕ። እዚ ኸኣ ኣሎ እዩ። ኣብ ኤውሮጳ ይብሉና እዮም። ንምንታይ እዩ እስልምና ንሰብኡት ፈቒዱሎም ኣርባዕተ ንዓኻትክን ዘይፍቐደልክን ይብሉና። እዚ ነገር እዚ ኸኣ ዋርድ ይመጽእ እዩ። ሙናቐሻ እንድሕር ክንገብሮ እንድሕር ደሊና፣ ቀዳማይ ነገር ብተፈጥሮኣ ጓል ኣንስተይቲ ኣርባዕተ ኣይትደልን እያ። ማንም ሰበይቲ ሓደ ሰብኣይ ትፈትዎ፣ ምስቲ ሰብኣይ ትፈትዎ፣ ምስ ሰብኣያ ክትነብር ትደሊ። ፍጥራ ጠቢዕያ ኣለዋ እየን ዝፈትዋ እንድሕር ኢልኩምኒ ኸኣ፣ ንሳተን ከኣ ኣብ ኩሉ ሕብረተሰባት ከም ዝሓለፈ ዝበልኩኹም እንታይ ዓይነት ሹም ከም ዘውፅኡለን ኩላትና ማለት ኢና። ሴት አዳሪ ይብልዋ ብኣምሓርኛ፣ ዝሙት ትገብር ሰበይቲ ትበሃል፣ ፕሮስቲቱት ትበሃል። ብኩሉ ቋንቋታት ሓደ ዓይነት ሹም እዩ ዘለዋ። ምስ ብዙሓት ትኸይድ ሰበይቲ ሹማ ኖርማል ኣይኮነን ማለት እዩ። ስለዚ እስልምና ከማነይ ሓንቲ ጓል ኣንስተይቲ ንብዙሓት መፃወቲት ክትከውን ኣይፈቐደላን። ላ ጠቢዓ ፍጥራ ናሃታ ይፈቕደላ፣ ወላ ነቲ ናይ ውላድ ከማነይ ሓደ ሰብኣይ ካብ ብዙሓት ኣንስቲ ክወልድ ይኽእል። ሓንቲ ሰበይቲ ግን ሓደ ግዜ ስለ ትጠንስ ካብ ሓደ ሰብኣይ ኣምበረይ ካብ ኣርባዕተ ሰብኡት ክትጠንስ ኣይትኽእልን እያ ወይ ክትወልድ ኣይትኽእልን እያ። ምስኡ ከዓኒ፣ ያኒ ኣነ ብዙሕ ወላ ሓታ ኣብ ኣፍላም ኣምፂኦሞ ዝገርመኩም ሓንቲ ጓል ክልተ ሰለስተ ክትፈቱ ከላ ፈቲኖሞ እኮ እዮም፣ ዘይፈተንዎ ኣይኮኑን። ግን ጓል ኣንስተይቲ ኣይትሕመሎን እያ እዚ ነገር እዚ፣ ኣይትኽእሎን እያ። መሻዕርየን ኣይፈቕደላን እዩ ከምኡ ክትከውን። ስለዚ ጀደለን እኳ ተተናቐሽና፣ ዘይከውን ነገር እዩ። ላኪን ንሕና ብኣና ዓለል ኣገል ብሸርዒ ሓራም እዩ። እቶም ከምኡ ይኹን ዝብሉ ከዓ እቲ ፈሳድ፣ እቲ ከም ድላይካ ሕውስውስ ክግበር ዝደልይዎ ሰባት ኣለዉ እዮም። እዚ ንሳቶም ተገበርዎ ከም ድላዮም። ንሕና ግን ብሸርዒ ኣይፈቕደልናን እዩ። ለኣኑ ሕማቕ ስለ ዝኾነ፣ ፋስድ ስለ ዝኾነ፣ ነታ ጓል ኣንስተይቲ ከዓኒ፣ ነፃነት ዝበሃል ኣይኮነን። ሕጂ እንታይ እዩ ሰብ ዘቐምጦ? ንወዲ ተፈቒዱሉ ኣይኮነን። ወዲ ክፍቀደሎ ከሎ ኣርባዕተ ሰበይቲ ምምርዓው ነታ ሰበይቲ ከማን ሓቃ እዩ፣ ሓቂ ናሃታ እዩ። ሓደ ካብቲ መብቲ መሰላ ማለት እዩ። ሕጂ ኣንቱም ፎእ ከመይ ጌርካ ገለመለ ትብሉ፣ ደይመስል ዘረባ ትዛረቡ ማለት እዩ። ንምንታይ ንስኻትኩም ኣንስትኹም ኣብ ገገዛኹም ኣቐሚጥኩም ምስ ዓዲ 10 ምስ ዓዲ 20 እንዲኹም ትኸዱ? ንምንታይ ኢኹም ዳብል ሞራል ትዛረቡ? ኣትሊስት እመኑሉ ከማን ከምኡ ከም ትገብሩ። ተኣሚንኩምሉ ከማን ጽቡቕ። ስለዚ እስልምና፣ ወሲ ሓዲድዎ ዳ እዩ፣ ቀኒስዎ ዳ እዩ እምበረይ ቅድሚኡ፣ ብዙሓት ኣንስቲ ከም ዝሕዙ ከም ዝነበሩ፣ ንፈልጥ ኢና። ድሓር ከኣ ካልኦት ነዚ ሃይማኖት እዚ ዘይትኽተልዎ፣ ዘይትድግፍዎ ካብ ናሃታትኩም ኣይዲዮሎጂ ወላ ርእይቶ ኣይድልየናን እዩ። ምክንያቱ ድላይኩም ርእይቶ ይሃለኹም በዚ ጉዳይ እዚ። ንሕና ግን ዝግድሰና ቁርኣን እንታይ ኢሉ፣ ሱና እንታይ ኢሉ ማለት እዩ። ነቲ ኣስላማይ ኢሉ ክኽተል ዝደሊ ማለት እዩ። ካልእ ግን ርእይቶ እተተዛረበ ወላ ሓንቲ ከም ርእይቶ እዩ ዝሓልፍ እምበረይ፣ ኣገዳሲ ይኮነን ዝኸውን ማለት እዩ። ወንሕና ከዓ ክንዛረብ ከለና በቲ እስላማዊ ዓይኒ፣ እስላማዊ ኣይዲዮሎጂ ዳ ኢና ንዛረብ ዘለና እምበረይ ንሕና ብካልእ ኣይዲዮሎጂ ስለ ዘይኮነ ተስፋ ይገብር እቲ ካልእ ሰብ ክርዳእና። ኣማ ልመስላሓ ሸክስያ፣ ሕጂ እቲ ካልኣይ ነጥቢ ከዓኒ ንሓደ ሰብ ነቲ ጠቕሚ ናይቲ ውልቀ ማለት እዩ። فإنها تعود إلى مصلحة الشخص بالذات وهي كثيرة نجتزئ منها بأهمها። ሕጂ እቲ ኣገዳሲ ነጥቢ ነቲ ወዲ ሰብ ነቲ ጠቕሙ ኢልና ነቐምጦ ኢሉ ሓደ ካብኡ أن تكون الزوجة عقيمة ምሳሌ። ያኒ ሕጂ ምሳሌ ካብቲ ዝርከብ ኣብ ሕብረተሰባት ምሳሌ እዩ እምበረይ ኩሉ ምሳሌ ኣይኮነ ማለት እዩ። ሓደ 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 ክነልዕል ኢና ማለት እዩ። ምሳሌ أن تكون الزوجة عقيمة لا تلد። ምናልባት ንኣብነት እታ ተመርዒዋ ዘለዉ ሰበይቲ፣ ኣይትወልድን ትኸውን። ኦኬ፣ እሱ ዘይወልድ ተኾይኑ ከ ክትብሉኒ ኢኹም። ትፋታሕ። ዘይወልድ ውላድ እንድሕር ዘይወልድ ሰብኣይ ተመርዕያ፣ ተፋቲሓ ምስ ካልእ ሰብኣይ ተመርዕያ ክትወልድ ይፈቕደላ እዩ ሸርዒ፣ ኣይክልክላን እዩ። ጥራይ እታ ትፈልጣ መዓልቲ ኣነ እሱ ኣይወልድን ሕክምና ተራእያ፣ እቲ ሽግር ኣባኻ እዩ ዘሎ ተባሂሉ እንድሕር ሰሚዓ፣ እምበኣርከስ ኣይተሓዘለይ፣ ኣነ ክወልድ ይደሊ እየ፣ ክንፈላለ ክትብል መብቲ ኣለዋ እዩ። ኣይ ኣነ ቆልዑት ይትረፈኒ፣ ምሳኻ ፍቕሪ ስለ ዘለኒ ይትረፈኒ ቆልዑት ምሳኻ ክነብር እየ እንድሕር ኢላ ከዓኒ ትኽእል እያ ማለት እዩ። ንሱ ኸ እንታይ ክገብር ይኽእል? እንድሕር ንሳ ዘይትወልድ ኮይና ንዓ ምፍታሕ ኣይድልዮን፣ ለኣኑ ፍቕሪ ክህልዎም ይኽእል፣ ብጣዕሚ ይደላለዩ ክኸውን ይኽእሉ። እሳ ጸኒሓ ካልእ ሰበይቲ ተመሪዑ ከዓኒ ንውላድ ክወልድ ይደሊ ይኽእል ማለት እዩ። والزوج يحب إنجاب الأولاد والذرية، ومثل ذلك هذا ليس أمامه إلا حد أمر أن يطلق زوجته العقيم أو يتزوج أخرى عليها، ولا شك في أن الزواج عليها أكرم للمرأة وأصلح لها، والمرأة العاقلة تفضل التعدد على الطلاق، لأن الطلاق ضياعا وتشردا። ምክንያቱ ምስቲ ተፈትዎ ሰብኣይ ካብ ትፈላለ፣ ካብ ኣብ ሕማቕ ትበፅሕ ማለት እዩ። ንሳ ምስኡ ፀኒሓ፣ ብዙሓት ኣለዋ ደቂ ኣንስትዮ ንኣብነት ክንሪአን ከለና፣ ወላ እሳ ዘይትወልድ ተኮይናስ በቃ ንሱ ኣይውለድ ኢላ፣ እንታይ ሽሙ ተኣቢ ሰበይቲ ከዓ ኣላ እያ ማለት እዩ። ግን እቲ ዝበለፀ እሱ ኣነ ይወልድን ከምቲ ንዓነ ውላድ ክወልድ ዝደሊ እሱ እውን ክወልድ ስለ ዝደሊ ከምኡ ክንገብር ኣለና ማለት እዩ። ካልኣይ ከዓ أن تصاب الزوجة بمرض مزمن أو معدي أو منفر بحيث لا يستطيع معه الزوج أن يعاشرها معاشرة الأزواج، فالزوج هنا بين حالتين. طبعا እዚ ኣስባብ ነብሎ ዳ ኣለና እምበረይ ኣብቲ ኣስል ናይቲ ኣያ ክንከይድ ከለና ድሓር ክንኣትዎ ኢና። ረቢ ልዓለሚን ኢባሓ ገይርዎ ማለት እዩ። ወላ እዚ ምክንያታት እዚ ድሕር ዘይብሉ ከማን እቲ ሰብኣይ ንኽምርዖሲ ሓላል ገይሩሉ እዩ። ኢባሓ እዩ፣ ሙባሕ፣ ማንም ሰብ ክኽልክሎ ኣይክእልን እዩ። ኣይትገብርን ኢኻ፣ እዚ ምክንያታት እዚ ስለ ዘየለ ዝበሃል ነገር የለን። لأنه الأصل في الأشياء، إحنا عندنا في الإسلام الأصل في الأشياء الحل. ኩሉ ነገር ሓላል እዩ إلا إذا الشرع ሓሪምዎ ማለት እዩ። ግን ቀይድዎ ኣሎ፣ ሓላል ኮይኑ ቀይድዎ ኣሎ። እቲ ሓደ ሓደ ነገራት ዝቀየዶ ከዓኒ፣ ክንመፆ ኢና ብሒደት ማለት እዩ። ወይ ከዓ ናይ ሓንቲ ሰበይቲ ሕማም ክህልዋ ይኽእል መሰለን፣ እሳ ከዓ በርዱ እሞ እሱ ክሓምም ይኽእል እንዲ በርዱ እሳ እውን መሰል ኣለዋ። ኣብቲ ሕማም ናሃቱ ምስኣ ክዓሽራ ዘይክእል እንድሕር ኮይኑ ግዴትኡ ናይ ሬላሽን ኢንቲም ሬሌሽን ክገብር እንድሕር ዘይክኢሉ ኣብቲ ናይ ኣብ ዓራት ጉዳይ እንድሕር ክእለት ዘይብሉ እንድሕር ኮይኑ መብቲ ኣለዋ፣ መሰል ኣለዋ። እሳ እውን ተፋቲሓ ካልእ ሰብኣይ ክትምርዖ ማ ኣይግድዳን ማለት እዩ። ሕጂ ኩሉ ግዜ፣ ኣሃ እሞ ንሳ ከምኡ ስለ ዝኾነ ከምኡ ከምርዓወላ እሳ ከ ደኣ ክትገብር ኢሉ ክመፅእ ስለ ዝኾነ ፍቲ ሓንጎልኩም ስለ ዝፈልጥ እየ ዝገልፅ ዘለኹ። ስለዚ ብጠቢዓተ ልሓል ነታ ሰበይቲ ከማን ሸርዒ ኣቐሚጡላ እዩ። ዝኾነ ዝዕግታ ንዓኣ ክትሕጎሰሉ ዘይትኽእል፣ ክትወልደሉ ዘይትኽእል፣ ክትዝምተሉ ዘይትኽእል ዝኾነ ነገር ኣብቲ ሪሌሽን እንድሕር ኣልዩ መፍትሒ ገይራ ንዓኣ ዝምእማኣ ክትገብር ትኽእል እያ። ኢላ ወላ ሓንቲ ብዘይ ሽግር ተመርዒ ኢላ ክትፋታሕ ግን ኣይፈቕደላን እዩ። ላኪን ሽግራት እንድሕር ንዓኣ ዘብፅሐላ ኮይኑ ኣብቲ ናታ ሪሌሽን ግን ኣይክልክላን እዩ ማለት እዩ። ስለዚ ኣብ ሕማም ንኣብነት እንድሕር ኣላ ኮይና፣ ምስኣ ክዓሽራ ዘይክእል፣ ክዓሽራ ማለት ሲ ርክብ ስጋዊ ረኽቢ ክገብር ዘይክእል ምስኣ እንድሕር ኮይኑ፣ ኩሉ ግዜ ትሓምም እንድሕር ኮይና፣ ናሃቱ በዝታት ሽግር እንድሕር ዘብሎ ኮይኑ ካብ ዝፈትሓ ምስኡ ኣብ ዒስምኡ ናቱ ኮይና ካልእ ሰበይቲ ክምርዖ ይፈቕደሉ ማለት። أن يكون الرجل بحكم عمله كثير الأسفار። ምሳሌ ቢዝነስማን እዩ። ቢዝነስማን ኮይኑ ነዛ ሰበይቲ፣ ቪላ ይገድፍ፣ ማኪና ይገድፍ፣ ወርቂ ይገድፍ፣ ለይትን ቀትርን የምፀላ ኣሎ። ኦኬ፣ ግን ኣብቲ ዝገሸሉ ዓዲ ግን ብሓራም ክኸይድ ኣይደለየን። እቲ ወርቁ፣ እቲ ማኪንኡ፣ እቲ ገለመሊኡ ኣይትፀልእን እያ። ማንም ሰበይቲ ኣብ ብጣዕሚ እያ ትሕጎስ። እንታይ ይብላ ነይረን ወለድና? ሰበይቲ ወይ እንቃዓ፣ ወይ እንቃዓ እንታይ እየን ዝብላ? ወይ እንቃዓ፣ ወይ ለቆታ ዘረባ እንታይ ኣላ ምሳሌ? ወይ እንቃዓ ገንዘብ፣ ወይ ለቆታ ዘረባ፣ ወይ ለቆታ ገንዘብ። ብክልተ ነገር እዩ ክኸስባ ዝኽእል። ወይ ብዘረባ ክእለት ኣለዎ፣ ብጣዕሚ ያዕኒ ልባ ዝሰርቕ ሰብኣይ ክኸውን ኣለዎ፣ በዘራርባ በቀራርባ፣ እንታይ ሽሙ፣ ወይ ድማ ብገንዘብ። ወርቂ ዘምፅእ፣ ጨርቂ ዘምፅእ፣ ቪላ ዘምፀላ፣ ሳሎን ዝገዝኣላ፣ ገለ ዝገብረላ ክኸውን ከሎ ኩላ ሰበይቲ በቃ እንታይ ሽሙ እያ ትኸውን። እዚ፣ ጠቢዒ እዩ። ያዕኒ፣ ኩለን ኣንስቲ ኣይኮንኩን ሕጂ ከዓ ከምኡ ክብል ከለኹ፣ ኩለን ኣንስቲ ኣይኮነን። ሕጂ ለሚድኩምኒ ኢኹም ተስፋ ይገብር። ኣነ ኩሉ ግዜ ክዛረብ ከለኹ ኩሉ ሰብ ማለት ኣይኮንኩን። ያዕኒ፣ ኩሉ ግዜ ሲ ንኩሉ ማለት ኣይኮንኩን፣ ክብል ተስፋ ይገብር። إن لم تعدلوا فواحدة። እወ፣ ጋና ኣይበፃሕናን። إن لم تعدلوا فواحدة ጋና ክንዛረበሉ ኢና። ኣብቲ ኣሳስ ኢና ዘለና። ስለዚ ዝገያሻይ ሰብኣይ እንድሕር ኮይኑ እንታይ ይግበር? ሓደ ግዜ ኣብ ታይላንድ፣ ሓደ ግዜ ኣብ ሆንግ ኮንግ፣ ሓደ ግዜ ኣብ ቻይና፣ ሓደ ግዜ ኣብ ዱባይ፣ ሓደ ግዜ ብገለ ይኸይድ። ለኣኑ ቢዝነስማን እዩ። እንታይ እሞ ክገብር? ኣብኡ ምናልባት ሰሙን ይቕመጥ፣ ወርሒ ይገብር ወይ ገለ። ሕጂ ብከምኡታት ዝመፀ ከማነይ ኣለዉ ዝምርዐው ማለት እዩ። ቀደም እዚ ኩሉ ኣብ ዓዲ እስልምና ኣብ ኩሉ ዓለም ዘስፋሕፍሕዎ ብጦርነት ከይመስለኩም፣ ብከምዚ መልክዕ እዮም። ኣቦታትና፣ ቀደም ይኸዱ ነይሮም። ንኣብነት ሕጂ ኣለዉ ኡሰር ዓኢላ ዝበሃሉ ፋሚሊ፣ ሓደ ዓይነት ሽም ፋሚሊ፣ ምሳሌ ንኣብነት ንበል እንዳመን እሞ ክብለኩም እየ፣ ንበል ንኣብነት እንዳ ኬክያ መሰለን ፍሉጣት እንዳ ኬክያ፣ እንዳ ኬክያ ኣብ ሱዳን ኣለዉ፣ እንዳ ኬክያ ኣብ ናይጀርያ ኣለዉ፣ እንዳ ኬክያ ኣብ ኤርትራ ኣለዉ፣ እንዳ ኬክያ ኣብ ኢትዮጵያ ኣለዉ። ሓደ ሰብኣይ ኣብ ተፈላለየ ዓዲ ዝኸደ ወሊዱ ተዋሊዱ ተዛሚዱ ምስ ኩሎም ዝመፁ እዮም ኣለዉ። ኣብ በዓል መስር ከዓኒ ኣብ መስር እከለ እከለ ኣልመስሪ ተተባሂሉ ኣብ ሶርያ ኣለዉ፣ ኣብ ኡርዱን ኣለዉ፣ ኣብ ፈለስጢን ኣለዉ፣ ኣብ ገለ ነፍስ ዓዋኢል ሓደ ኣባሓጎ ዘለዎም ማለት እዩ። ስለዚ እዚኦም ከመይ ገይሮም እዮም ተፋርዮም? ቀደም ብመገሻ ስለ ዝኸዱ ዝነበሩ ብሕልፊ ከምዚ ሕጂ ከዓኒ እንታይ ኢኹም ክትብሉ እሞ ገይሹ ደኣ ደይ ድሕሪ ሰዓት ክምለስ ይኽእል፣ ድሕሪ ክልተ መዓልቲ ክምለስ ይኽእል እዩ፣ እንታይ ዘይፅመም ክትብሉ ኢኹም። እወ ኣብዚ እዋን እዚ እወ፣ ቀደም ግን በዋርሕ እዮም ዝገሹ ነይሮም። ከይዶም ሽዱሽተ ወርሒ ገይሮም በፂሖም ይመፁ። ስለዚ ኣብቲ ተመርዕዮም ኣለዉ፣ ኣብቲ እውን ተመርዕዮም ኣለዉ፣ ኣብቲ ይወልዱ፣ ኣብቲ ይወልዱ ማለት እዩ። ብልሓላል ብልሓላል ይነብሩ ነይሮም። ቀደም ከዓ ይራኸባን እየን ነይረን ተን ኣንስቲ። ወላ ዘይነገራ ክኸውን ይኽእል እዩ። ነቲ ኣብቲ ዓዲ ኮይና፣ እቲ ሓንቲ ኣብቲ ዓዲ ኮይና ምስቲ 10 ወሊዱ፣ ምስቲ ሓሙሽተ ወሊዱ ወሃከዛ። እዚ ዝነበረ ማለት እዩ። ኣብ ኩሉ ሕብረተሰባት ዝነበረ፣ ኣብ እስላም ጥራይ ዘይኮነ ማለት እዩ። ስለዚ ሎማዓንቲ ጠብዓን ውሒድኩም ኣንስቲ ኣትዋን እየን። ኣሰብኡት ጥራይ ዲኹም ኣቲኹም ዘለኹም? ኣላሁ ልሙስተዓን። ዓላ ኩሉ ሓል ደሓነ ኣብሽራ ዘለኽን ከ ኣብሽራ። ኦኬ፣ እዚ ነጥቢ ልዒልናዮ ማለት እዩ። ብስምላ። ድሓር ከዓ እዚ ነጥቢ እዚ ከዓኒ ኩላ ጓል ኣንስተይቲ ክትርድኦ ዝግባእ፣ أن يكون عند الرجل من القوة الجنسية لا يكتفي معها بزوجة، إما لشيخوختها أو لضعفها أو لكثرة الأيام التي لا تصلح فيها المعاشرة الجنسية، وهي أيام الحيض والحمل والنفاس والمرض وأشباهها. وفي هذه الحالة أن يكون إشباع غريزته بالمعاشرة المحرمة، وإما أن يكون على طريق الزواج المشروع، ولا شك أن مبادئ الأخلاق والأحكام الشريعة تختار الزواج المشروع المعاشرة. እዚኣ ኸዓ እመናላ ኣይትእመናላ ማለት እዩ። ደቂ ተባዕትዮ ኩሎም እውን ኣይኮኑን። ሕጂ ኣብዚ እዋን እዚ እኳ ብዙሓት ሓዳራት ንሰምዕ ኣለና፣ ወረ ዝመፀና ማለት እዩ። ካብቲ ወረታት ዝንገረና ማለት እዩ። እንታይ ይበሃል? እኑ ብዙሓት ደቂ ተባዕትዮ ሲ ምስ ኣንስቶም ርክብ ይኣብዩ ኣለዉ፣ ኣይደልዩን ዘለዉ። ያዕኒ ብዙሕ ኣስባብ ኣለዉ ክንመፆ እንዲና። እዚ ብሩድ ጅንሲ ዝበሃል ይበፅሖም ኣሎ። ረቢ ይኹኖም ማለት እዩ። ሕጂ ገሊኦም ግን ኣብቲ ናሃቶም ስምዒት ማለት እዩ፣ ብጣዕሚ ሓያል ስምዒት ስለ ዘለዎም ሓንቲ ሰበይቲ ኣይተኣኽሎምን። ከምዚ ከዓ ኣሎ እዩ። እሱ ጥራይ ዘይኮነ ምክንያት ከዓኒ እዛ ሰበይቲ እዚኣ፣ ሓንቲ ሰበይቲ እዚኣ ኣብኡ ናብኡ ትወልድ ክትኸውን ትኽእል እያ። ናይ ፔሪየድ ግዜ ኣሎ። እዚታት ክርከብ ከሎስ እንታይ እዩ ክትገብር? ሕጂ ደቂ ኣንስትዮ ብጣዕሚ ከኹርየን እዩ ዘረባ እዚ። እሞ ክንዲ ዝሕመላ፣ ክንዲ ንስናሃታ ዝኽእላ፣ ክንዲ ከምዚ ዝኸውን፣ ክንዲ ከመይ ጌርካ፣ እዚ ሓቂ ዋቅዕ እዩ። እስልምና ብሓቂ በቲ ዘሎ ፋክት እዩ ዝዛረብ፣ ስኢልካ ኣይኮነን። ለኣኑ ረቢ የውሪድዎ እዚ ሕጊ እዚ። ስለዚ ከምኡ ክኸውን ከሎ ኣብዚ ጋፕ ዝርከብ ግዜታት፣ ኣብዚ እዋናት ዝርከብ ግዜ፣ እዚኦም ብፍፅሞም ስምዒቶም ዝበዝሖም ማለት እዩ። ናበኦም ክኸዱ? ናብ ሓራም ደገ ወፂኦም መናፈሲ ክረኽቡ እዮም። ንኣብነት ሕጂ ኣብ እስልምና ባዕሉ ስምዒቱ ንኸላቕቕ ማለት እዩ። ዋላ ብሰበይቲ ኣልእስቲምናእ ዝበሃል ዋላ ንሰብኣይ ሓራም እዩ፣ ኣይፍቀድን እዩ። ኣብነት ሕጂ ዘመን ዘምፅኦ ከም ዝትፈልጥዎ ብዙሕ ነገራት ኣሎ። ነስኣሉ ላህ ልዓፍያ። ወላ ዘይተመርዓዋ ወላ ሓዳር ዘይብለን ብተፈላለየ መንገዲ ገይረን ባዕላተን ስምዒተን ባዕላቶም ስምዒቶም ክሰዱ፣ ኣብ እስልምና ግን ሓራም ኢልዎ። ከምታት ዓይነት ኣይፈቕደልናን እዩ። ረቢ ሓላል ዝገበሮ ምስቲ ፓርትነር ናሃትካ ኮንካ ክተስተምትዐሉ ብኩሉ፣ ብጀካ በቲ ሓራም ተኸልከለ ተዘይኮይኑ ብኩሉ መንገዲ ክሕጎሰሉ ወላ ሰበይቲ ወላ ሰብኣይ ይፈቒዱልና ማለት እዩ። ስለዚ ኣብ ከምዝታት ኩነታት ከ እንታይ ክገብር እዩ እቲ ሰብኣይ ኢልና ኣብ ኮስሽን ማርክ ንእትዎ፣ ንሕሰበሉ፣ ንመራመረሉ። ኣንስቲ ከዓኒ ጥራይ ናሃታ ስምዒትን ናሃታ ድሌት ኣይትሕሰብ። ናይቲ ወዲ ተባዕታይ ከዓ ረቢ ከምኡ ስለ ዝኸለቆ ምናልባት ናትኪ ሰብኣይ ብጣዕሚ ሓያል ገሪዛ ይህልዎ፣ እቲ ሓደ ከዓኒ ደዒፍ ክኸውን ይኽእል እዩ፣ ኣየድልዮን እዩ ካልኣይቲ ሰበይቲ ክምርዖ። ነታ ሓንቲ ከማን ተኽኢልዋ፣ ገሊኦም ሰባት ሓንቲ ከማን ተኽኢሎማ። ምክንያቱ ብኣንጻሩ እንታ ሰበይቲ ብርቱዕ ስምዒት ክህልዋ ይኽእል እዩ፣ ኣብ ሰብኡት ጥራይ ኣይኮነን። ኣለዋ ደቂ ኣንስትዮ ከማነይ ብርቱዕ ስምዒት ዘለዎን፣ ናይ ግዲ ንሳቶም ከማነይ ከማልኡለን ኣለዎን ስምዒተን ነተን ደቂ ኣንስትዮ ከማን። ሕጂ ንሰብኣይ ጥራይ ኣይኮንና ሓሊና ኣይኮንና ንብል ዘለና። ላኪን መብዛሕትኡ ግዜ ግን እቲ ሰብኣይ ጓል ኣንስተይቲ ክትፅመም ትኽእል እያ። ንኣብነት ክትወልድ ከላ እንድሕር ዝተባሂልክናላ ኩላትና ዝወለድና ማለት እዩ። ኣብቲ ናይ ምውላድ ግዜ እንኳን ዶ ስምዒት ናይ ሰብኣያ ስምዒት ናይ ዓለም ወላ እንታይ ይግበር ዘሎ ኣይግድሳን እዩ። ብጀካ ናይዚ ንእሽተይ ቆልዓ ክተጥብበሉ፣ ክትቅይረሉ፣ ረስኒ ዶ ሒዝዎ፣ ከምዚ ዶ ኮይኑ፣ ኣይደቀሰን ሓዲሩ፣ ዘረባኣ ኩሉ ብዛዕባ እዩ። ዘረባኣ ኩሉ ብዛዕባ ቤቢስ እዩ። ንዑ ከማነይ ክመጽእ እንከሎ ሰብኣየይ እንታይ ይስልችዎ ዶ ብዛዕባ ዘረባ ኢለን ከማን ብዙሓት ደቂ ኣንስትዮ ኣይሓስባን እየን። መጺአን ኩሉ ብዛዕባ ቆልዑትን ብዛዕባ ሩቲንን ብዛዕባ ገለን ብዛዕባ ገለን ኣሰልችው የብልኦም። ሰብኣይ እኮ ከምኡ ጥራይ ክሰምዕ ኣይፈትውን እዩ። ሰብኣይ ናይ ባዕሉ ግዜ ከማን የድልዮ እዩ። ተወሰነ ግዜ ናይ ባዕሉ ግዜ እንድሕር ኣማሊእክሉ እዩ እቲ ካልእ ነገር ከስተውዕበኪ ዝኽእል። እታ ናሃቱ እጃሙ ግን ናይ ግድን ከም ጓል ኣንስተይቲ መጠን ክትፈልጥሉ ኣለኪ። እሱ ምስ ረኸበ እዩ እቲ ካልእ ነገር መዳመፂ ዝኸውን ማለት እዩ። ረቢ ከምኡ ከሊቕዎ። ካላስ እቲ ፎኩስ ናሃቶም ኣብኡ ስለ ዝኸይድ፣ እዝታት ናይ ግድን ክነልዕለሉ ኢና ጸቢቕና ብዲፕሊ ኣቲና እዝታት ስለ ዝኾነ ማለት እዩ። ስለዚ እዚ ነጥቢ ራብዓይ ኣቢልናዮ። ሓምሻይ ከኣ أن يكون الرجل الرغبة الأكيدة والعزم الصادق في إنجاب الأولاد وتكثير الذرية። ኣለዉ ገሊኦም ሰብኡት ከኣ ብዙሓት ቆልዑት ይደልዮም። ኣነ ዙርያ ናተይ ኣለዉ ገሊኦም ሓደ ቆልዓ ዝተወለደ ካብ ኣሕዋቱ ኣዲኡ ሓንቲ ጥራይ ዝወለደቶ ኣሕዋት ክደሊ ይደሊ፣ ዕዝዋ ይደሊ፣ ብዙሓት ቤተሰብ ክህልወኒ ይደሊ ዝብሉ ኣለዉ። ከምኡ ይደልዮም ከምኡ። ልክዕ ከምዚ ደቂ ኣንስትዮ ብዙሓት ክወልዳ ዝደልያ ገሊአን ኣይትውለዲ እንዳበላ ክንደይ ደቂ ኣንስትዮ ብዙሓት ዝወልዳ ኣለዋ። 10 ትወልድ ይትረፈና ቁሩብ ደሓን ይጽናሕና እንዳበላ፣ ነቲ ሰብኣይ ሲ ብቆልዑት ወሊደሲ ክኣስሮ ትእሰር ሰብኣይ መሲልዋ። ሰብኣይ ብቆልዑት ኣይእሰርን እዩ። ፍጹም ቆልዓ ሰብኣይ ኣይኣስሮን እዩ፣ ቆልዓ ኣይኣስሮን እዩ። ሕጂ ከምኡ ስለ ዝኾነ፣ ነቲ ወዲ ተባዕታይ ድልየቱ ከምኡ ክኸውን ይኽእል እዩ። ስለዚ ብዙሕ ዙርያ ክገብር ይደልዩ። ሓደ ካብዚ ምኽንያት ሓንቲ ሰበይቲ ጥራይ ኣይደልን ክምርዖ፣ ክልተ፣ ሰለስተ፣ ኣርባዕተ ተመርዕዩ ብዙሓት ዙርያ ክህልዎ ይኽእል ማለት እዩ። ስለዚ እዚ ነጥቢ እዚ ማለት أن يكون الرجل الرغبة الأكيدة والعزم الصادق في إنجاب الأولاد وتكثير الذرية، إما ليستعين على أعباء الحياة، وإما ليعيدهم شبابا مؤمنين ودعاة صادقين يبلغون رسالة ربهم. ብዙሕ ዝተፈላለየ ኣስባብ ክህልዎ ይኽእል እዩ። ويخشونه ولا يخشون أحدا إلا الله، وإما ليحظى بالأجر والمثوبة حين يحسن أدبهم وتربيتهم لكي تقر عين رسول الله صلى الله عليه وسلم في مباهاة الأمم يوم القيامة بكثرة أمته. لأنه الرسول صلى الله عليه وسلم ኢሉ እዩ፣ ውለዱ ተዋለዱ ብዙሑ፣ يوم القيامة ኣነ ብኣኻትኩም ክኾርዕ ኢሉና። ገሊኡ ሰብ ከምኡ ዝደሊ ኣሎ። لأنه الرسول صلى الله عليه وسلم ሱና ስለ ዝበለና በዚ ሱና እዚ ክንከይድ ኢና ዝብል ሰብ ኣሎ። ሕጂ الناس في رغباتهم مذاهب ከም ዝብልዎ፣ ኣብቲ ድልየትና ሲ ተፈላለየ መዝሃብ እዩ ዘለና፣ ተፈላለየ መንገዲ እዩ ዘለና። ኩሉ ሰብ ሓደ ኣይኮነን። ሕጂ ንኩሉ ሰብ ኣብ ሓደ ፋክ ክንእትዎ የብልናን፣ ወይ ኣብ ሓደ ፋክ ማለት ኣብ ሓደ ሳንዱቅ ክንእትዎ የብልናን። ተፈላለየ ስለ ዘሎ ኩሉ ከከም ረገባቱ እቲ ሸርዒ ዝሓለሎ ጥራይ ክንፈልጥ ከም ዘለና ማለት እዩ። ስለዚ ኣነ ኮሜንትኩም ኣይሪኦን ዘለኹ ጠብዓን። ትካትዑ ዲኹም ዘለኹም ብወሰን? ኦኬ፣ ሙምኪን። ስለዚ ሕጂ ናብ ምንታይ ነጥቢ ክንኣቱ ኢና? أما الحكمة الخلقية፣ ሕጂ ኸዓ እቲ ናይ ተፈጥራዊ ምኽንያትና፣ فلأن الأمة التي يكون فيها عدد النساء أكثر من عدد الرجال يكون التعدد واجبا أخلاقيا وواجبا اجتماعيا على السواء، لأن التعدد أفضل من التسكع النساء العازبات الزائدات عن الرجال في الطرقات أو أماكن الفجور، لا عائل لهن ولا يبت، እንታይ እዩ ዝበሃል? يؤويهن ولا بيوت يؤويهن، ولا يوجد إنسان يحترم كرامة المرأة ويقدر مصلحة المجتمع يفضل انتشار الدعارة على تعدد الزوجات. ومنذ أوائل هذا القرن تنبه المنصفون الغربيون ما ينشأ من منع تعدد الزوجات من تشرد النساء وانتشار الفحشاء وكثرة الأولاد غير الشرعيين، وأعلنوا أن لا علاج لذلك إلا بالسماح بتعدد الزوجات. فقد نشرت جريدة لاغوس ويكلي ريكورد نقلا عن جريدة لندن تروث بقلم إحدى السيدات الإنجليزيات ما يلي. ሕጂ ኣብዚ ሕጂ እዚ ቀርኒ እዚ ማለት እዩ፣ ኣብዚ ክፍለ ዘመን እዚ ዝጀመረ ጀሚሩ ስጋብ ሕጂ ድማ ኩሎም እዞም ሙፈኪሪን እዞም ኡደባ ኤውሮጳውያን እዚ መፍትሒ እዚ ከም ምዃኑ ነዚ ኩሉ ንኢንሳንያ ገሊጾም ማለት እዮም። ለኣኑ ብዙሓት ደቂ ኣንስትዮ ኣብ ዓለም ኣብ ጽርግያ ዘለዋ፣ ኣብ ሕማቕ ቦታ ዘለዋ፣ ብሓራም ዝወልዳ ዘለዋ ቆልዑት፣ ኣማ ኣብ ብራዚል እተው፣ ናይ ብራዚል ሽግር ረኣይዎ። ንምንታይ ለይቲ ምድሪ ደቂሶም ከለዉ ነዞም ኩሎም ቆልዑት ይቐትልዎም ኣለዉ? ክንደይ ኣፍላማት ተሰሪሑ ብዛዕባኦም? ምክንያቱ በዚሖም። መዓት መዓት ቆልዑት ይውለዱ ኣለዉ ብሓራም። ብሓራም እንድሕር ተወሊዶም ከዓ ሓላፍነት ዝወስደሎም ሰብ የለን። እዞም ቆልዑ እዚኦም ልክዕ መንግስቲ ክትወስደሎም ትኽእል፣ ኩሉ መንግስቲ ኣይትኽእሎን እያ። ኩሉ መንግስቲ ይኮነን ሓላፍነት ዝወስድ። ስለዚ እቲ ቆልዓ ኣብቲ ትኽክለኛ ፋሚሊ ሕብረተሰብ ክውለድ ከሎ እቲ ዝወልድ ሰብኣይ ከዓ ሓላፍነት ሒዙ ክኸይድ ይግብኦ ማለት እዩ። ስለዚ እቲ ሕማቕን ፈሳድን ብልሽውናን ኣብ ዓለም ክኸውን ዝደልዮ ግን እስታት ኣይድግፎን እዩ። ጠብዓን ብፍጹም ኣይድግፎን እዩ። ይብዛሕ ድላዩ ይኺድ። ሕጂ ከም ዝበልኩኹም ኣብዚ እዋን እዚ ኣብ ዓዲ እስልምና ከይተረፈ እዚ ሙሳከና ዝበሃል ዲስካስ ተጀሚሩ ኣሎ። ሓንቲ ጓል ኣንስተይቲ ሓደ ወዲ ተባዕታይ ሲ ሙሳከና ከምዚ ኣብ ኤውሮጳ ምስ ዓርክኻ ትነብር ሳምቡ ዝበሃል ከምኡ ሲ ይገበረልና ኢሎም ሕጊ የውፅኡ ኣለዉ። ነዚ እኮ ሕጊ እንዳውፅኡስ ንሕና እቲ ቁርኣን ዝብለና ሕጊ ከዓኒ ኣጥፍኡልና ንብል ኣለና። እቲ ዝዋቃዕ ዶ ትርእይዎ ኣለኹም? ንሕና ከሙስሊሚን ንባዕልና ኣይንድግፎን፣ ንሳቶም ግን ካልእ ይሓቱ ኣለዉ፣ ካልእ ይደልዩ ኣለዉ። ስቕ ኢልና ብዘይ ዓቕዲ ብዘይ ሸርዒ ወድን ጓልን ከም ድላዮም ክቕመጡ ሕጋዊ ግበሩልና ይብሉ ኣለዉ። ስለዚ እዚኦም እቶም ፈሳድን እቲ ብልሽውናን ዝደልዩ ሰባት ማለት እዮም። ኦኬ፣ ሕራይ። ጠይብ፣ ስለዚ ክበኩም ይዕድል፣ ኣብቲ መጠረሽታ ክበኩም ይዕድል። እስከ እንታይ ሽሙ ግበሩ ኢኹም። ክንደይ በፂሕና ኣለና? ማታ እዚአን ነጥቢ እዚአን እሞ ከብለን ድሕሪኡ ከፍተልኩም እየ። ወይ ድማ ነቲ እወ ሰዓት በፂሕና ኣለና። ስለዚ እቲ ኹሉቅያ ወኸልቅያ ማለት እዩ። እቲ ናይ ኣፈጣጥራና ይኹን እቲ ናይ ሕብረተሰብ ጠባይ ፅቡቅ ክኸውንን ፅፈት ክኸውንን ኣብቲ ሕብረተሰብ መን ናይ መን ውላድ ክኸውን ኣብ እስልምና ብጣዕሚ ነስል እንኳን እንዶ ከምኡ ንሕማቅ ክትገብር ካልእ ይትረፍ ምስ ሰብኣይኪ ተፋቲሕኺ ከማነይ 4 ወርሕን እንታይ እዩ ዝበሃል 3 ወርሕን 10 መዓልቲ ወይ ሰለስተ ፔሪየድ ክትፅበይ ኣለዋ። ኣስላመይቲ ሰለስተ ፔሪየድ ስጋብ ትርኢ ምስ ማንም ሰብኣይ ኣይትምርዐውን እያ። ኣብ ዒዳ ትበሃል። ዒዳ ንምንታይ? ማህፀና ጋና ካብዚ ተፋቲሓቶ ዘላ ሰብኣይ ቆልዓ ከይህሉ ሓንቲ ማይ ከይተርፍ ብፅፈት ወፂኣ ዓፅያ ምስ ደምደመት እያ ካልእ ሰብኣይ ትምርዖ። ኣብዚ ዝግበር ሕጂ ግን ሎም መዓንቲ ምስ ዓርካ ወዲኣ ፅባሕ ንጎ ምስ ካልእ ሰብኣይ ክትድቅስ እያ። ናይቲ ትማሊ ጠኒሳ ሰብኣያ ዝነበረ ዓርኪ ጥንሲ ናትካ ጥንሲ ተባሂሉ ነዚ ቀዳማይ ሕጂ መፂኡ ዘሎ ሰብኣይ ይዕቢ ማለት እዩ። ዘይደቁ ይዕቢ ማለት እዩ። ኣብ እስልምና እዚ ፍጹም ኣይቅበሎን እዩ። ስለዚ እዚ ስጋብ ከምዚ እዩ እቲ ዲፕሊ እስልምና ኣቐሚጥዎ ብሕጊ ማለት እዩ። ስለዚ እንታይ ኢላ እዚኣ እንግሊዛዊት ብዛዕባ እሞ ክነንብብ እንታይ ከም ዝበለት፣ እንታይ ኢላ ፅሒፋ ኣብቲ ጋዜጣ ማለት እዩ። እንታይ ኢላ? الإنجليزية መን ትበሃል? ማት የሌ ትበሃል። لقد كثرت الشاردات من بناتنا وعم البلاء وقل الباحثون عن أسباب ذلك، وإذا كنت امرأة تراني أنظر إلى هاتيك البنات، يا هاتيك البنات، وقلبي يتقطع شفقة عليهن وحزنا، وماذا عسى أن يفيدهن بشيء وحزني وإن شاركني فيه الناس جميعا، لا فائدة إلا في العمل مما يمنع هذه الحالة الرجسة. والله در العالم الفاضل توماس، فإنه رأى الدرء ووصف لها الدواء الكل شفاء، وهو الإباحة للرجل أن يتزوج بأكثر من واحدة، وبهذه الواسطة يزول البلاء لا محالة، وتصبح بناتنا ربات بيوت، فالبلاء كل البلاء في إجبار الرجل الأوروبي على اكتفاء بامرأة واحدة. እዚኣ ባዕላ ኤውሮፓዊት ጋዜጠኛ ዝበለት እያ። ኤውሮጳ ሲ ንሰብኣይ ሲ ሓንቲ ሰበይቲ ጥራይ ሒዝካ ኮፍ ማለት ማለቶም ሲ ክንደይ ደቅና ንሪአን ዘለና ኣብ ፈቆዶ ሸዋርዕ፣ ኣብ ፈቆዶ ፅርግያታት፣ ኣብ ፈቆዶ ሕማቕ ዝውዕላ ዘለዋ ንወዲ ተባዕታይ መፃወቲ ኮይነን ዘለዋ። እዚ ብጣዕሚ ይሕዝነንን የጉህየንን ኢላ እያ ትዛረብ ዘላ እዚኣ ጋዜጠኛ እንግሊዛዊት ማለት እያ። ላ ኣስላመይቲ ይኮነት ዋላ ገለ ይኮነት። ግን እቲ ናይ ኣሕዋል ናይ ጓል ኣንስተይቲ ኣብ በዓል ሆላንድ እኮ ደቂ ኣንስትዮ ኣብ ቤትሮ ጥርሐን ከምዚ እንዳ ስጋ ከድካ ትገዝእ፣ እንዳ ስጋ በጊዕ ተሓሪዳ ተንጠልጢላ ትሪኣ፣ ከምኡ ኢኻ ትሪኣ እታ ሰበይቲ ከዓ ብጠጠዋ ጥርሓ ከምዛ ረቢ ዝኸለቓ። ዝሓለፈ ሰብኣይ መፂኡ እዚኣ ትሕሸኒ እዚኣ ትሕሸኒ ኢሉ ገንዘቡ ካሽ ክፍል ኣቢሉ ድላይ ገይሩ ይኸይድ። ነዚ ረቢ ኸሊቕዋ፣ ነዚኣ ጓል ኣንስተይቲ ተኸሊቓ፣ ነዚ ኩሉ ፖር ትርእይዎ ዘለኹም ኣፍላማት ኣብ ሞባይልኩም መፂኹም ጥርሐን ወፂአን ዝገብርኦ ዘለዋ፣ ነዚኣ ተፈጢራ ጓል ኣንስተይቲ። ቢላሂ ዓለይኩም። ማንም ዝሪኦ ብጥርሑ ዝመፀካ ፖር ፊልምታት ዝረኣይ ዘሎ ከምኡ ረቢ ኸሊቕዋ ጓል ኣንስተይቲ ከምኡ ክትከውን። ኩሉ ሰብ ያዕኒ እስከ እዛ ጓል ኣንስተይቲ ከምኡ ትገብር ዘላ እስከ ጓለይ ተኾይና እንታይ ምሰማዓኒ፣ እስከ ሓፍተይ ተኾይና እንታይ ምትሰማዓኒ፣ እስከ ኣደይ ተኾይና ወይ ኢሉ ክሓስብ ክኽእል ኣለዎ። ማንም ጓል ኣንስተይቲ ኸ ከምኡ ትደሊ ሰበይቲ የላን። ኣብቲ ፋሒሻ ምስ በፅሓ፣ ኣብቲ ኖርማል ንዓኣተን እኮ ኤውሮጳውያን ደቂ ኣንስትዮ እኮ ንሕና ንፈልጥ ኢና፣ ምስ ኤውሮጳውያን ኢና ንውዕል ዘለና። ንሳቶም እውን እኮ ኣብቲ ሕጊ ኣብቲ ሕብረተሰብ እእሚኖመን ከምዚ ዓይነት ናፃ ምንባር ኢሎም ስለበለው እምበር ክንደይ ሙተዓፊፋት ዝኾና ክንደይ ፅፉፋት ዝኾና ኤሮጳውያን እኮ ከምዚ ዓይነት ናብራ ክነብራ ኣይደልያን እየን። ሓዳር ገይረን ቆልዑት ሒዘን ናብራ ገይረን ክነብራ መሊአን ኣለዋ። ብቃል ኪዳን ክምርዐዋ ዝደልያ ከማን ኣለዋ። ኩለን ሓደ ይኮና። ማንም ጓል ኣንስተይቲ ከምኡ እያ ትደሊ፣ ክትወልድን ክትከብድን ምስ ትፈትዎ ሰብኣይ ምስ ዘኽብራ ሰብኣይ ክትነብር ትደሊ። ስለዚ ንሕና ከዓኒ ንሳቶም ከማኒ ንምንታይ ሓንቲ ሰበይቲ ጥራይ ተፈቒዱሉ ኢለን ቅሬተአን እየን ዝገልፃ ዘለዋ ፅቡቅ ከም ዘይኮነ። إن هذا التحديد بواحدة هو الذي جعل بناتنا ሓንቲ ሰበይቲ ንሓደ ሰብኣይ ማለት ንዑ እየን ደቅና ኣብፂሕዎን ዘሎ ኢላ። أي ظن يحيط بعدد الرجال المتزوجين الذين لهم أولاد غير شرعيين أصبحوا آكلا وعارا على المجتمع. لأنه እቶም ሰብኡት እዞም ሰብ ሓዳር ሓንቲ ዘላቶም ንብሎም ዘለና ከድኩም ረኣይዎም ኣብቲ ሽሞም ተመዝገቡ ቆልዑት ክንደይ ከም ዘለዉ። ንሕና ኣብዚ ዋላ ኣብዚ እንድሕር ሓደ ሰብኣይ ንበል ኣዲስ ኣበባ ከይዱ ቆልዓ ወሊዱ ተመፂኡ፣ ዋላ ኣብ ዓዲ እንግሊዝ ቆልዓ ወሊዱ ተመፂኡ፣ እዚ ቆልዓ ናተይ ኢሉ ከመዝግቦ ስዊድን ኣይትኽልክሎን እያ። እንድሕር ደልዮም ናይ ደም መርመራ ይገብርሉ ከረጋግፁ ማለት እዩ። ተወዲኡ ግን ይምዝገብ እዩ ከም ወዱ። ሰበይቱ ብዚ እንዳሃለወት ንምንታይ ደኣ ዝቕበልዎ ደኣ? ሓቂ እንድሕር ኣልይዎም ካብ ሓንቲ ሰበይቲ ኢኻ ጥራይ ዝፍቀደካ ተባሂሉ ናይ ምንታይ መሲሎም ደኣ ነቲ ሰብኣይ ቆልዓ ከም ዘለዎ ይቕበልዎ ኣለዉ? እንድሕር ርኢኹሞ ኢንዳይረክት ንሳቶም ከማን ይፈቕዱ እዮም። ሰብኣይ ናብ ኩሉ ዘዋሪ ከም ምዃኑ ስለ ዝፈልጡ ኣይክልክልዎምን እዮም። ንምንታይ እዚ ቆልዓ እዚ ኣይንቕበለካና ኣይብልዎን እዮም። ስለዚ ንዓና ዳኦም ብግልፂ እስልምና ከምዚ ኮይኑ እስልምና ከም ዝፈቅድ ኢሎም ዝዛረቡ ዘለዉ እምበረይ ንሳቶም እውን ኢንዳይሬክት ፈቒዶሞ እዮም። ወዲ ተባዕታይ ሓንቲ ጥራይ ትመዝገብ እምበረይ ወላ 30 ውሽማ ይሃልዎ ኣዕርኽቲ ይሃልዎ ይውለደለን እቶም ቆልዑት መፂኦም እውን ክምዝገቡ እዮም። ናሃቱ እዮም ዝምዝገቡ፣ ናይ ማንም ኣይምዝገቡን እዮም። በታ ሹማ ሰበይቲ ይኮኑን ዝምዝገቡ። ስለዚ እዚ ይመስል ማለት እዩ ናይ ሎማዓንቲ። እንታይ እዩ ካልእ ነጥቢ ተሪፍዎ ነይሩ? وتدل الإحصاءات تنشر في أوروبا وأمريكا في زيادة نسبة الأولاد غير الشرعيين. طبعا እቶም ብሌጋል ዘይውለዱ ቆልዑት ብጣዕሚ ኣብ ዓለም እንዳበዝሑ ስለ ዝኸዱ ዘለዉ እዞም ሌጋል ዘይኮኑ ቆልዑት ከዓ ሓላፍነት ዘይወስደሎም ሰብ ክኾኑ ከለዉ ምስ ኣዴታቶም ጥራይ ክኾኑ ከዓ ኣቦታቶም ክፈልጡ ይደልዩ። ገሊኦም ቆልዑት ኣቦታቶም ኣይፈልጡን እዮም። እዚ ከዓ ተፈጥራዊ ጠቢዒ ማንም ቆልዓ ኣቦኡ ክፈልጥ ይደሊ ማለት እዩ። እዚኣ ሰብ እዚኣ ከዓ ኣቦኡ ኣበይ ከም ዘሎ ሓደ መዓልቲ ወፂያ ከይዳ ኣብ ዲስኮ ረኺባቶ ብሓደ ሓዲሮም ጠኒሳ ተወዲኡ ኣበይ ላይ እሞ ክትረኽቦ ሰብኣይ እዚ ኣበይ ላይ ክትፍልጦ ንወዳ? ስለዚ እዚታት ስለ ዘሎ እስልምና ዲን ፋክት እዩ፣ ዲን ሓቂ እዩ። ንዝጠዓሞ ይጠዓሞ፣ ንዝመረሮ ይምረሮ፣ ናቱ ጉዳይ እዩ። እዚ ቃል ናይ ረቢ እዩ፣ ማንም ክክሕዶ ይኽእልን እዩ። ቃል ናይ ረቢ ይሕሸኒ ዝበለ ይከተሎ። ኣነስ ኣይደልን እየ፣ ኣዱንያ ጥራይ እየ ዝደሊ፣ ንነፍሰይ ጥራይ እየ ዝፈቱ፣ በቲ ረቢ ዝበሎ ክኸይድ ኣይደልን ዝበለ ከዓ ናቱ ምርጫ እዩ። ስለዚ ብከምዚ ክድምድሞ እየ፣ ናይ ምድዋል ዕድል ክኸፍተልኩም እየ። እስኪ ኦኬ፣ ደሓን ሕቶን መልስን እውን እቲ ሙሻረካ እውን ኣብዚ ክንእትዎ ኢና። ንምንታይ መታን ኣብ ሓደ ቪድዮ ክኾነልና። እተን ደውላለይ ዝበልክናለይ ንቐደም ክድውለልክን እየ። ግን ሕፅር ሕፅር ኣቢልክን ተኻፈላ ኢኽን መታን ኩሉ ሰብ ዕድል ክረክብ። ናይ ምድዋል ዕድል ክኸፍተልኩም እየ። እስኪ طيب، بسم الله الرحمن الرحيم. ሓናን ይድውለል ከለኹ ሕፅር ኣቢልኪ ሙዳኸላ ግበሪ ኢኺ። ትፈደሊ ሓቢበቲ። السلام عليكم. وعليكم السلام حنون، كيفك حبيبتي؟ تفضلي. بارك الله فيك حبيبتي، بارك الله فيك، يديك العافية إن شاء الله يا رب. الله يسلمك. أبشري حبيبتي أبشري. ምክንያቱ ንስኺ ዝገበርክዮ እስኺ ኮንክን ዘትሕልልዮ ወይ ትሕርምዮ ዘለኺ፣ እዚ ረብል ዓለሚን ዝበለና እዩ። በስ እተን ኣንስቲ ኣሕዋተይ ክብለን ዝደሊ ኣነ ወላሂ ኢማን ረብል ዓለሚን ክህበን ኣለወን። ኢማን ክህበና ኣለዎ ረቢ። ምክንያቱ እዚኣ ካብ ረቢ እያ ወሪዳ። ብሕጂ ኮነን ኣብዚ ሕጂ ናትና ወለዶ ኣብዚ ሕጂ ዘለኹዎ ሰዓት ኣነ ኣብ ሚድል ዕድመ ይርከብ ንእሽተየ፣ ግን ናይ ብሓቂ ሓንጎለይ ናተይ ብጣዕሚ እዩ ቅቡል ክቕበሎ ዝደሊ ሰብ እየ። ቢኮዝ እዚ ረብል ዓለሚን እዩ ኣውሪድዎ። ፈቲና ጸሊእና የስ እያ እዚኣ። ኖእ ክንብል ኣይንኽእልን ኢና። ስለዚ ስኒ እስታዛ ዘምፅኽዮ እቲ ሰብ ካልእ ሰብ ክቃወመኪ መሰል የብሉን እየ ዝብል ኣነ። ምክንያቱ ነቲ ሓላል ዝሕርሙ ኣለዋ። ወላ ሓንቲ ገበርክ ንዓና ስኺ እታ ዕልሚ ዘላ ካብታ ቁርኣን ዘላ ተውርድያ ኣለኺ። ዝቕበሎ ይቀበሎ፣ ዘይቅበሎ ኣይቅበሎ። እቶም ኣወዳትና ከማን እኮ ናይ ግድን ኣይኮኑን ከይዶም ክመራርዐው። እንታይ ኮይኖም እዮም ዝምርዓው ዘለዉ እቶም ኣወዳት ካልአይቲ? ምክንያቱ እታ ጓል ኣንስተይቲ፣ ንሕና ደቂ ኣንስትዮ ብተፈጥሮና ድኽመት ኣለና እዩ። ሌዚ ኢና። ሳምታይምስ ኣብ ደለዮ ሰዓት ከዓ ንዕኡ ሕራይ ክንብሎ ኣይንኽእልን ኢና። ኣደይ ቀደም እንታይ ትብለኒ ነራ መሲልኪ? ሰብኣይ ምግቡን ዓራቱን እዩ ድፈቱ ትብል ነራ። እንታይ እዩ ዓራቱ ይብል ነራ? ምንፅፃር ትመስለኒ ነራ። ለከስ ካሊእ እዩ። ስብሓንላህ። Is it true? You know? So ክንሓፍር የብልና። እንድሕር ንስኻ ከዓኒ እቲ ሓቂ ተዛሪብካ ሓያ ደይብላ እዩ ንብላኻ። እንድሕር ተመርዒኻ ተፋቲሕካ ነርካ ተመርዒኻ፣ ስብሓንላህ፣ ቆልዓ ወሊዳ ከላስ ካልኣይ ትምርዖ። ዋይ ዚና ተገይረ ኸ ደኣ ተሓቢአ ኣበይ ዶ ክሪኣኒ እየ? ዘንቢ ግን ንዓይ እዩ። ስለዚ ኣነ ነታ ጓል ብሌም ኣይገብራን እየ። እንድሕር ተፋቲሓ ነራ ተመሪዓ ነራ ካልኣይ ክትምርዖ፣ ሳልሳይ ክትምርዖ፣ ራብዓይ ክትምርዖ ሓላል ጥራሕ ይኹን። ንሕና ረብል ዓለሚን ሓሊሉልና እዩ። ስለዚ ከምኡ ከዓ ኣወዳትና ከዓኒ እንድሕር ካልኣይ ክምርዓዉ ኮይኖም ጥራሕ እንታይ ኢልና ዱዓ ክንገብር ኣለና ኡስታዛ? ረብል ዓለሚን ኣፈራሕ ረቢ የውድቆ። እንሻኣላህ ንደቅና ዘይትኽርህ ይግበራ። ያ ረቢ እንሻኣላህ ንዓይ ዘይትፀልአኒ ይግበራ። ወላሂ ልዓዚም ኣላህ ሻሂድ፣ እንድሕር ሰብኣየ ተመሪዑ ኣነ ብጣዕሚ እየ ሰብኣየ ዝፈትዎ። ከምቲ ዝበልኩኺ ኩሉ ግዜ ገልፀልኪ እየ ብዛዕባኡ። ሂዝ ሙእሚን እዩ። ግን ወላ ቱሞሮ እንድሕር ተመሪዑ ፈራሕ ረቢ ጥራሕ የምፀለይ ሰብኣየ። ንዓይ ዘይትፀልአኒ ንደቀይ ዘይትፀልእ ሓዋዊሳ ትግበረልና እንሻኣላህ። ወእንሻኣላህ ኣነ ከማ መሓዛ ይገብራ። ወላሂ ልዓዚም ጥራሕ ከምኡ ኢልና ዱዓ ክንገብር ኣለና ለይትን መዓልቲ ንረቢ፣ ወረቢ ከዓ ኣክሴፕት ይገብራ እዩ። ኩሉ ግዜ እንድሕር ልብኻ ፃዕዳ ኮይኑ ረብል ዓለሚን ኩላ የስምረልካ እዩ ሓሳብካ። ተንኮለኛታት ጥራሕ ክንከውን የብልና። ዋ ኣብ ልብና ሰብኣየ ተመርዒሞ ከምዚ ከኣልመሉ ጓል መን እያ? ኣነ ኡስታዛ ኣነ ይፈልጥ ኣብዚ ዓዲ ካልኣይ ዝተመርዓው ከይደን ነታ ጓል ክሃርምኣ ደልያ። ኤሽ ዘንባ? ኤሽ ዘንባ እታ ጓል ኣንስተይቲ? ሰብኣያ ዝተመርዓወት ንዓኣ ከይዶም ክሃርምዋ። ዋይ ኣነ እንድሕር ሰብኣየ ተመርዒ ኸላስ። ዋይ በጊዕ ድዩ ጤል ድዩ እሳ ጎቲታ ወሲዳቶ ባዕሉ እንድዩ ከይዱ ዘሎ። ኸላስ ረብል ዓለሚን ንዓይ ዘየኽርህ ይግበሮ። ንዓይ ዝፈቱ ከዓ ይሃቦ መሓባ። ስለዚ እታ ጓል ኣንስተይቲ ከዓ ጥዒቲ ግበረለይ ኢለ ዱዓ ክገብር ኣለኒ እምበሪ እዚ ዘሎ ኣብ ዲና ኣነ በዛ ነብሰይ I'm very happy 100%፣ 100%። ኣነ ሰብኣየ ይፈትዎ እየ፣ ሎሚ ይፈትዎ፣ ፅባሕ ይፈትዎ። ወላሂ ልዓዚም ኣላህ ሻሂድ። ግን ክምርዓው እየ ተይሉኒ ረብል ዓለሚን ኣፈራሕ ረቢ የውድቆ። ንዓይ ዘይትከርህ ንደቀይ ዘይትከርህ ያ ረቢ። እዚኣ እያ ዱዓይ። ወኩልኩም ከዓ ዱዓ ግበሩለይ ከምኡ ኢልኩም ድሕር ሰብኣየ ተመሪዑ እንሻኣላህ። ባረከላ ፊክ ሓናነ፣ ጀዛክላ ኸይር። ከምዚ ሕጂ እንድዒ ኣብዚ እኽቲ ትብሎ ዘላ ርኢኺ፣ እዚ ዘረባሲ መክዙብ እዩ። እዚ ዝብሎ ዘለኹ ሲ ኣነ ሓሶት ኢለ እያ ትዛረብ ዘላ። ሓንቲ መን እያ? ኒሜሪ ኑር ድዩ ኒሜሪ ዝኑር ዝብል ዘሎ ወላ ወዲ ድዩ ተባዕታይ እንድዒ ይፈልጥን። ላ ተህርቢ ምን መውዱዕ እንታይ ዝብል ዘሎ? ንሕና ያዕኒ ኣነ ማ ጃ ካብ ጅባይ ዘምፃእኽዎ ነገር የለን። እዚ ብሸርዒ ዘሎ እዩ። እዚ ካብ ጅባ ዘምፀኽዮ የለን። ኣቦይ ንዓይ ኣርባዕተ ኣንስቲ ተመሪዑ እዩ። ሓና ከም ኣቦይ ዘመን እኒ ረኣዮ። ኣወዳት ኣለውኒ፣ ኣሕዋተይ ኣብ ስዑድያ ኣለዉ፣ ኣብ ሱዳን ኣለውኒ። ከምዚ ዋይ ኖት? ንሕና ሙስሊሚን ረብል ዓለሚን እዚኣ ሓሊልዋ እዩ። ፈቲና ፀሊእና ሙስሊም ኢና። We have to be proud also for that. So እዚ ሰብ ብሌም ከዓ ረቢ ኢማን ይሃበን። ዱዓ ንግበረለን ከዓ ኡስታዛ፣ ዱዓ ንግበረለን፣ ረቢ ኢማን ይሃበን። ንሕና እኮ ንብል ኣለና ሓና፣ እንታይ ይመስለኪ፣ ኣብቲ ሸርዒ ግዴታ ግበሩ ዝብል ኣይኮነን እኮ ንብል ኣለና። እዚ ግን ሓደ ካብቲ ሸርዒ ክንኣምነሉ ይግብኣና። ንዝተጠቐመሉ ሰብ ከዓኒ ኣቲና ዮ ኣይንበሎ፣ ከኢኖ ሓራም ገይሩ። እቲ ሓራም ዝገበረ ኣፅቅጥ እንዳበልና እንዳረኣና ዘይንዛረበሉ፣ ነቲ ሓላል ዝገበረ ግን ካብቲ ሕብረተሰብ ክነፅድፎ ንደሊ። እዚ ትኽክል ኣይኮነን ባህለይቲ ኣነ። ወኢላ ኣነ ሰብኡት ይመርዓዉ ኣይመርዓዉ ንዓይ ዝምልከተኒ ነገር ኣይኮነን። እዚ ሸርዕ ኣምር ምን ኣላህ ስብሓነ ወተዓላ ስለ ዝኾነ፣ ካብቲ ዕልሚ ስለ ዝኾነ፣ ምን ባብ ኣልኣማና ኣልዕልሚያ ትብሎ። እዚ ናይ የታማ ኻ ክንገልፆ ኢና። ኒምረይ ኑር ትብል ዘለኻ፣ ወኢን ኸፍቱም ኣላ ተቕሲጡ ፊል የታማ ፈንኪሑ ማ ጣበ ለኩም ሚነ ኒሳእ መስነ ወሱላሰ። እዎ ምንታይ እዩ እዚ? እዚ ኣያ እዚ እንድሕር ትፈልጥ ኮንካ እኮ ኣብ እስልምና ከም ዝፈቐዶ ንማንም ሰብኣይ ክምርዖ ከም ዝኽእል፣ መትና ወቱላታ ወሩባዓ ፈኢለም ዓድሊ እንድሕር ዘይብሉ ከዓ ፈዋሒዳ ኢሉ። ንሕና ብዛዕባኡ ኢና ከምኡ ኢና ንዛረብ ዘለና። ኣይፍቀድን ትብል እንድሕር ኮንካ ከዓ ደሊል ኣምፅእ። ደሊል ሓራም እንድሕር ኮይኑ ትብል ኣለካ ኮንካ ወይ ኣይፍቀድን እንድሕር ትብል ኮንካ ከዓ ደሊል የምፅእ ማለት እዩ። ሓራም። ካልኣይ ሰብኣይካ ከይዱ እንድሕር ተመሪዒልካ ይሕሸካ፣ ብፅሬትን ብፅፈትን ከይዱ ኣብ ሓንቲ ሰበይቲ ከይዱ ፀርዩ ፀፋፊፉ ይመፀካ። ሃኣባት እንድሕር ብድሕሪኻ ከይዱ ዘቅ ድብል ተኮይኑ ብሕማመይ እኮ ሒዙለይ ክመፅእ። መዓት ሕማም። ርኢናዮ እንዲና ኣብ ዓዲ። ዝገርመኪ ብዙሓት ደቂ ኣንስትዮ ኣሰብኡተን ብኤድስ ዝሞቱ ንሳተን ኣይፀናሓን። ዝገርመኪ ደድሕሪኦም ክንደይ ኣንስቲ ሞይተን መስለኪ? ንምንታይ መስለኪ? ንሳ ኣብ ገዛኣ ኮፍ ኢላ ተዓፊፋ ኮፍ ኢላ ኣብ ገዛኣ እዚ ኩሉ ደቁ እንዳዕበየትሉ፣ ንሱ ግን ምስ ካልኦት ከይዱ ሕማም ሒዙ መፂኡ ንዓ ዝለከማ ብዙሓት ብዙሓት ደቂ ኣንስትዮ ከምኡ ሽግር ዝወረዳ ኣለዋ። ለኣኑ እታ ሰበይቲ ይኮነትን ዘይራ። በዚ ኣጋጣሚ ድማ እንድሕር ኣዋልድ ኣለዋ ወይ ይሰምዓኒ ኣለዋ ኮይነን ኡስታዛ ንእሽትለይ ካብቲ ተመክሮ ናተይ ክመኽረን፣ ኢኖ ጓል ኣንስተይቲ እቲ ሰብኣያ ድማ ከይትምርዖ ተልካዮ ወላ ተመርዖ ተልካዮ ኣላ እዚኣ ረብል ዓለሚን እንድሕር ከቲቡሉ ረብል ዓለሚን ዝኸተባ ኣልመክቱብ ማ ይፍደል፣ እታ ረቢ ዝኸተባ ክትከውን እያ። እንድሕር ክምርዖ ኮይኑ ክምርዓው እዩ። ተረዲእኪ? ስለዚ እታ ጓል ከ ኣብቲ ገዛኣ ከዓኒ ንፍዕቲ ክትከውን ኣለዋ። ሰብኣይ ኣተሓሕዛ ክትክእል ኣለዋ። ሰብኣይ ፅሬት እዩ ዝፈቱ፣ ገዝኡ ሳይለንት ክኾነሉ እዩ ዝፈቱ፣ ጫቆጫቅ ኣይፈቱን እዩ ሰብኣይ። ምግቢ ፅቡቅ ሰራሪሓ፣ ነብሳ ጀይሃ ፅብቅቲ ክትከውን ኣለዋ ኩሉ ግዜ። ካብ መርዓ መፀ እንዳበልካ ፀባቢቕካ ሜክኣፕ ጌርካ ተኮሓሒልካ ትኸይድ፣ ንሰብኣይካ ምፅባቅ፣ ንሰብኣይካ ፅቡቅ ኮይንካ ክትረኣዮ ኣለካ። ኤክሰርሳይዝ ክትገብር ኣለካ። ጓል ኣንስተይቲ ብነብሳ ክትሓድር ኣለዋ። ኣነ ኣገል ሰብኣየይ ተተመሪዑ ኣነ እንድሕር ዝሰርሕ ኮይነ ሃበኒ እናበልኩ ከማን ኣይጭቕጭቆን። I don't care። እንድሕር ሽዑኡ መፂኒ ኢንጆይ ከዓ ይደሊ እየ። ምሳይ ዘዕልል ሰብ ከዓ ከድልየኒ ስለ ዝኾነ ኣብታ ክመፀኒ ከለኡ ከዓ መርሓባ ወዓሸራ ከም እንዴን ፍቕሪ እዩ ሞር ከማን ዝሕዞ፣ ሞር ከማን ምሳኻ ፍቕሪ እዩ ዝሕዞ። ተረዲእክሎ? ስለዚ ደቂ ኣንስትዮ ከማን ሕማቓት ኢና። መርዓ ክንከይድ ከለና ተተቆሓሒልና ንኸይድ፣ ክዳንና ቀያይርና፣ ሽዑ ልዌት በየን ተገዝአት፣ ናይ ኸሊጅ ክዳን በየን ተገዝአት። ንሰብኣይና ግን ከምኡ ኣይንገብረሉን ኢና። ና ክንገብራ ኣለና። እዚኣ ከዓ ኣይትፅላኣ፣ ሕጂ ከዓ ንዓይ ከዓ ከይትፀልኣኒ። ሓቂ እየ ዝዛረበክን ዘለኹ። ፅቡቕ ብቕ ኢልና ንሰብኣይና ክንረኣየሉ ኣለና። ካብ ኣብ ደገ ከይድና ፓርቲን መርዓታትን ከይድና ተቆሓሒልና ደቂ ኣንስትዮ ዝረኣና፣ ሰብኣየ ኩሉ ግዜ ቤቢ ኮይኑ ክሪአኒ ኣለዎ። ኩሉ ግዜ ያንግ ክመስል ኣለኒ ኣብ ቅድሚኡ። ዋ ስለዚ ንሕና ከዓ ኣትራክት ክንገብሮ ኣለና ነቲ ሰብኣይ፣ ከመይ ገይረ ስሕበት ክገብረሉ ነቲ ወዲ ተባዕታይ። That's why ከማን ኣወዳት ከማን እኮ ይከርሁኻ እኮ እዮም። ካልኦት እንድሕር ፅቡቅ ትርእዩ ዘይ ዓይኑ ይርኢ ከይተፈለጦ ምስኪናይ። ወዲ ምስኪን እዩ ኡስታዛ፣ to be honest። ንሕና ደቂ ኣንስትዮ ከማን ኣተሓሕዛ ይከኣልናሉና ኣለና። ኤኒወይ ዘረባ ከየብዝሕ፣ ባረከላ ፊኪ። ኣነ ኣብ ጎንኺ ኣለኹ፣ ኩሉ ግዜ ኣብ ጎንኺ ኣለኹ። ኣጆኺ፣ በቲ እስላማዊ ነገር እንድሕር ትኸዲ ኮይንኪ ኡስታዝ ኣነ ኣብ ጎንኺ ኣለኹ ኩሉ ግዜ። ካብ ብንእሽተና ዕልሚ ዝቐሰምናዮ መመሊስኪ ተቕስምና ኣለኺ። ዕልሚ ባሕሪ እዩ። ዓፍያ ይሃብኪ፣ ኣይትሕረቒ ከዓ እስኺ ኣጆኺ። እሳተን ዝበላ ይበላ ወላ ይሕረቓ ወላ ሰጠቕ ይበላ፣ እዚ ናይ ረብል ዓለሚን ዘውረዶ እምበር እስኺ ዘውረድክዮ ካብ ጅባኺ ዘምፀኽዮ ስለዘይኮንኪ ኣላህ ሻሂድ ወንሕና ከማን ሻሂዲን ሓቢብቲ፣ ንሕና ከማን ንምስክረኪ። ባረከላ ፊክ፣ ጀዛከላ ኸይር። ምንም ኣይሓርቕን እየ። ኣብሽር ሓቢባ። ያላ ጀዛኪላ ኸይር፣ ባረከላ ፊክ። ሰላም ዓለይኩም። ወዓለይኩም ሰላም ወረሕመቱላህ። ኦኬ፣ ቋሪፀኪ ማዕለሽ ሳምሕኒ። እስከ ናብ መን ክኸይድ እየ? ፋጥማ ክድውለልኪ እየ፣ ተቐበልኒ። ኣሎ። ሰላም ዓለይኩም። وعليكم السلام ورحمة الله وبركاته. أستاذة سعاد. كيف الحال؟ تفضلي حبيبتي. الحمد لله تمام كويسة. الله يسلمك. عليك ربنا يحفظك. ትማሊ እውን ኣልዒልክዮ ነርኪ እዛ ኣርእስቲ እዚ ማራ ደስ ኢሉኒ ኣነ። እወ። ዘሐጉስ ኣርእስቲ እዩ ኡስታዛ። ኩሉ ሻዕ ኣነ ኣብ ልበይ ኣብ ኣእምሮይ ዝመላለሰኒ ነበረ ኣርእስቲ ኢኺ ኣልዒልክዮ። ባረከላሁ ፊኪ። في ميزان حسناتك صراحة. الله يسلمك، جزاك الله خير. ኡስታዛ እንታይ መስለኪ፣ እዚ ነገር እዚ ያኒ ዓብይ ነገር እኺ፣ ክንደይ ኣሎ ሰብ ዘይፈልጥ ከምዚ ከማና ዝመሰለ፣ ኣብዚ ብዛዕባ ኣርባዕተ ኣንስቲ ዝብል ማለት እዩ። ሕጂ ከም ድበልክዮ ትማሊ ኩሉ ተኸታቲለዮ እንዴ፣ ትማሊ መስለኒ ኣምፂኽዮ ነበርኪ። እኮ ሕጂ ኣትዮ ቅድም ኢለ። እወ፣ ብቐ ትማሊ እያ ነይራ። እወ፣ እታ ናይ መጀመርታ ፓርት። እወ፣ እወ። ኣይዋ፣ ማሻላ፣ ማሻላ፣ እቲ ኣርእስቲ ማራ ደስ ዝብል እንድዩ። እወ። ሕጂ ኣብ ኣርባዕተ ዝብል ዓዳላ እንድሕር ሃልይዎ እቲ ወዲ፣ ኣነ ከማንሲ ይድግፎ እየ። ብመሰረቱ እቲ እስልምና ትፈልጥ ጓል ወይ ወዲ ዝቃወም ሰብ የለን፣ እንድሕር ኣጥሊቑ ዝፈልጦ ኮይኑ እቲ ሰብ ማለት እዩ። ማንም፣ ሰዋእን ጓል ወላ ሰዋእን ወዲ። እወ። ሕጂ ቀዳማይ ነገር እታ ጓል ኣንስተይቲ ከምቲ ድበልክዮ፣ እታ ትምርዖ መጀመርያ ኣዚዛ ፍትሓያ ንሰበይትኻ ክምርዖ ትዲብላ ኣለዋ እየን መሊኤን። እወ። ሰሒሕ። ሕጂ እታ ከምኡ ትብል ጓል ኣነ እንታይ ክብላ የደሊ መስለኪ? ረቢ ፍርሒ። ነታ ጓል ሰብ ከማኺ ፍትሓያ እሞ ትምርዓወኒ ትብል ጓል ኣንስተይቲ ረቢ ክትፈርሕ ኣለዋ። ረቢ ፍርሒ ሓፍተይ ማዓረይ እየ ድብላ ኣነ። እወ። ምኽንያቱ እሳ መን እያ ንኻሊእ ጓል ወናኒት ገይርዋ፣ ከምዚ ገይራ ኣዚዛ ፍትሓያ ኢላ ኣብ ናይ ሰብ ሓያት፣ ኣብ ናይ ሰብ ህይወት ተእትዋ፣ እሳ መን ስለ ዝኾነት እያ ትእዝዝ? ቀዳማይ ነገር ማለት እዩ። እወ። ከምዚ ክኸውን የብሉን፣ ክንፈልጥ ኣለና። ዘይፈልጥ ሰብ ከዓኒ የንብብ፣ ክፈልጥ ምእንታ ክመሃር ኣለዎ። እወ። ሕጂ ሳላ ኢንተርኔት፣ ረበና የሕፍዝኩም ይጠውል ዕምርኩም፣ ከማኹም ዝበለ መምህር፣ ያኒ ሳላ ኢንተርኔት ብርሑቕ ኮናስ ንመሃር ኢና ክብለኪ ኢለ እየ። እወ። ካልኣይ ነገር ከዓኒ ገዛ ክወስድልኪ የድሊን ኣነ፣ ኣብቶም ደቂ ተባዕትዮ ምሽ ዘመስለሙ ወላቶም ሙስሊሚን፣ ያኒ ኣቦኦም ኣዲኦም ሙስሊም ዝኾኑ። ኣነ ሕጂ መጀመርያ ክስታነይቲ እየ ነይረ፣ ኣልሓምዱሊላህ። ረቢ ግን ሙስተቂም ሂብኒ፣ መንገዲ ሙስተቂም፣ ስራተ ሙስተቂም ሂብኒ፣ ኣልሓምዱሊላህ። ሕጂ እቶም ኣስላም ኣቦኦም ኣዲኦም ዝኾኑ ኣለዉ እዮም። ሕጂ ወላ ካብቶም ወዳት ምኽሪ ክህቦም ዝደሊ ኣነ፣ እወ። ያኒ ረቢ ክፈርሑ ኣለዎም። ተመሪዓ ዝፈተሐት ወይ ከዓኒ ተመሪዓ ፈቲሓ ቆልዓ ሒዛ ዝወለደትን ኣይምርዓውዎን እዮም። ንምንታይ ካልኣይቲ ሳልሰይቲ ንምንታይ ዘይምርዓይዎን? ንምንታይ ዘይምርዓውዎን? እወ። መን እሞ ክምርዓወን? እተን ደቂ ኣንስትዮ ኣሕዋተን ሙስሊሚን። ሕጂ እዛ ርእሲ እዚስ ማራ የሐጉስኒ ምስ ሰማዕክዎ ማለት እዩ። ረበና ጽቡቕ ኣላ። ባረከላ ፊክ ፋጥመ፣ ጀዛክላ ኸይር። ንስኺ ናብቲ እስልምና ኣቲኺ ከማነይ ሓንቲ ካብተን ተቃወምቲ ይኮንክን። ብልዓክስ፣ ያኒ ኣኪድ ኣብቲ ሕብረተሰብ እስኺ ዝዓበኽዮ ከማነይ እንታይ ዓይነት ሕብረተሰባት ከም ዝኾነስ ኣይጠፍአክን እዩ እዚ ነገር እዚ። ያኒ ብዙሕ ግዜ ንሕና ወለድና ክዛረባ እንከለዋ፣ ኩሉ ሰብ ጠብዓን ኣይኮነን፣ ግን ብወሰን ዝወልዱ ይኹኑ ወላ ኣብ ኣንስቲ ሽግራት ዝርከብ ብዙሕ ዝዛረበሉ ሰብ ነይሩ ማለት እዩ። ንሕና ግን እስልምና ናይ ኩሉ ሓቂ ስለ ዝርኢ እዩ፣ ናይ ኩሉ ስለ ዘኽብር እዩ። ከም ዝበልክዮ ሓንቲ እታ ቀዳመይቲ ትኹን ወላ እታ ካልኣይቲ ክትኣቱ እንከላ ነታ ቀዳመይቲ ፍትሓያ ወይ ነታ ዳሕራይ ፍትሓያ እንዳበለት ትኣቱ፣ እዚ ጠብዓን ኣይፈቅድን። ግን ገና ኣነ ሕጂ እኮ ነጥቢ ነጥቢ እየ ዘልዕሎ ዘለኹ። ንኣብነት መን እዩ ክምርዖ ዝግብኦ፣ መን እዩ ክምርዖ ዘይግብኦ፣ ከመይ ክገብር ኣለዎ፣ እስታት ገና ኣብኡታት ኣይበጻሕናን ዘለና። ምኽንያቱ ኣሎ ብዙሕ ነጥብታት ክለዓል ዝግብኦ እዚ ማለት እዩ። ንሕና ግን ካብቲ ኣሳስ፣ ካብ መጀመርታ እቲ ሸርዕሲ ካብ ምንታይ ተበጊሱ እዩ ከምኡ ዝብል? ሕጂ ኣይትተሃወኹ፣ ነጥቢ ነጥቢ ክነልዕሎ ኢና። ድሕሪኡ ካብ መጀመርታ እውን ኢልና ኢና፣ እዚ ግዴታ ኣይኮነን። ማንም ሰብኣይ ኣርባዕተ ግዴታ ክትምርዖ ኣሎ፣ ግዴታ ግበር ዝበሃል ኣሎ ክመጽእ ይኽእል እዩ። ብዙሓት ደቂ ኣንስትዮ ክበዝሓ ከለዋ፣ ብዙሕ ፈሳድ ክርከብ ከሎ፣ ሓንቲ እስላመይቲ ዝኾነት መንግስቲ ንህዝባ ትኽክል ክኸውን ዝደልዮ መንግስቲ ክትብል ትኽእል እያ። ኣንቱም ሰብኡት ውፁ፣ ካብ ክልተ ንላዕሊ፣ ካብ ሰለስተ ንላዕሊ ተመርዐው ትብል ክትኽእል ይኽእል እያ። ኣለዉ ገሊኦም መንግስትታት ከማነይ ሓገዝ ኢኮኖሚ ዘቕርቡሎም ከማን ኣለዉ። ምኽንያቱ እቲ ፈሳድ ዘምፅኦ ሽግር ስለ ዝበዝሕ፣ እቲ ሓላል ልክዕ ከምቲ ረብል ዓለሚን ዝበሎ፣ ያኒ ኣላህ ስብሓን ወተዓላ ኣሓለ ላሁ ልበይዓ ወሓረመ ሪባ። ልክዕ ከምኡ ከዓኒ ዚና ሓሪሙ ሓላል መርዓ ፈቒዱ ማለት እዩ። ሕጂ እንድሕር ዝተፈቐደ ነገር ይትረፍ ንብል እንድሕር ኮይና ከዓ እቲ ፈሳድ ከዓ ኩላና ንፅበዮ ማለት እዩ። ወፈሳድ ምብዛሕ ማለት፣ ዚና ምብዛሕ ማለት ከዓኒ ንኩላትካ ዓቢ ፀገም ከም ምዃኑ ማንም ኣይስሕቶን እዩ። ካብኡ ተበገሰ እዩ ማለት እዩ። ሳሕ፣ ረበና የሕፍዚክ። ባረከላሁ ፊክ ኡስታዛ ሱዓድ። እወ፣ ትኽክል ኣለኺ፣ ያኒ ማሻላ ዓለይክ። ኣነ ማራ እዩ ደስ ኢሉኒ እቲ ኣርእስቲ ማለት እዩ። ምኽንያቱ ብዙሕ ተቃውሞ እዩ ዘለዎ፣ ላትን ትብልዮ ዘለኺ ሕጂ ዝፈልጣ ድየን ዘይፈልጣ ማዓርፍ፣ ግን ኣነ ክንደይ ነገር እየ ዝርኢ ማለት እዩ። እወ፣ ተረዲእኒ። እዚኦ ሕጂ እዚ ኮሜንት ጽሒፍኩሞ ዘለኹም፣ እዚኣ ዓዳላ። እዚኣ ዕልማንያ፣ እወ፣ العلمانيين، الفيمينيست هذول፣ እዚኦም ኩሎም እቶም ሰኩላር ዝበሃሉ፣ እቶም ናይ ደቂ ኣንስትዮ መብቲ ንሕሉ ኢና ኣብ ዓለም ዝበሃላ፣ እሳተን ደኣ እንታይ ድዮም ዝብሉ ዘለዉ? ሕጂ ደኣ ሰብኣይ ንሰብኣይ ክምርዖ ኣለዎ፣ ሰበይቲ ንሰበይቲ ክትምርዖ ኣለዋ፣ ፈሳድ ኣብ ዓለም ይኹን፣ ከም ድላይና ኩሉ ሰብ ይተሓዋወስ፣ ከምኡ እዮም ዝብሉ። ከምኡ ክኸይድ ዝደለየ ደኣ ይኺድ፣ መዓ ሰላማ፣ ዝኽልክሎ ሰብ የለን። ንሕና ግን፣ ንሕና ብዛዕባ መን ኢና ንዛረብ ዘለና? ብዛዕባ እቶም ሙእሚኒን፣ ሳሊሒን፣ ረባንይን፣ በቲ ረቢ ዝበሎ ክንከይድ ኢና ዝበለ ሰብ ከዓኒ ኣህለን ወሳህለን ኣብዚ መርከብ እዚ ልክዕ ከምዚ ሰፊነት ነጃ፣ ሰፊነት ኑሕ ዝበለ ኣብኡ ክረክብ ስቀል ተደልየ ይስቀል፣ ኣይ ኣይደልን እየ ኣነ ኣብቲ ፈሳድ ክኣቱ እየ ዝበለ ከዓኒ ድላይ ይገብር ማለት እዩ። መብቲ እዩ። እና ባረከላ ፊክ፣ ጀዛክላ ኸይር። እወ። ባረከላሁ ፊኪ። ኣላህ ይስልም። ኣልሙሂም ዓዳላ እንድሕር ሃልዩ እተን ደቂ ኣንስትዮ፣ መብዛሕትኦም ደቂ ኣንስትዮ እንዲ ጸገም ዘሎ ከም ዝበልክዮ፣ ግን እወ። እንድሕር ዓዳላ ይሃልዩስ፣ ጽቡቕ ክኸውን። እዚ ነገር እዚስ ኣነ እድግፎ እየ። ኣብ እስልምና ድማ እንድሕር ከምኡ ኢላ እኮ እታ ጓል ካብ እስልምና ዘውፅእ ነገር እኮ እዩ። እዚ ካብ ረሱል ዝበልፅ ሰብ ሰለላሁ ዐለይሂ ወሰለም የለን። የለን፣ ኣላህና ሰሒሕ። ረሱል ዝፈቐድዎ ስለ ዝኾነ ኸላስ፣ ኣይዋ። እንተሃ الموضوع። ብዘብጥ ከምኡ ኢና ኢልና ከዓ ካብ መጀመርታ ከዓኒ እንድሕር ረቢ ዝመረፀልና ዘይንቕበል እንድሕር ኮይና፣ ረሱል ሰለላሁ ዐለይሂ ወሰለም ዘይመረፀልና እንድሕር ኮይና፣ ምርጫና ደኣ እንታይ እዩ? ስለዚ ኢሉ እዩ ረብል ዓለሚን፣ ያዕኒ፣ ما كان لمؤمن ولا مؤمنة أن يكون لهم الخيرة في أمرهم، يعني، بعد الله ورسوله أن يكون لهم الخيرة في شيء ثاني، ያዕኒ፣ ኣብ ካልእ ምርጫ ክኾኖም ኣይግባእን እዩ። ምርጫና ኣላህ ዝበሎ፣ ረሱል ሰለላሁ ዐለይሂ ወሰለም ዝበሎ እንድሕር ንብል ኮይንና ማለት እዩ፣ ኣብ ተግባር ክነውዕሎ ኣለና። እንድሕር ዘይንብል ኮይንና ከዓ እዚ ካልእ ሕቶ እዩ። ስለዚ ንሕና ምስቶም ዕልማንይን ወይ ምስቶም ኮራኹር ናይ ኤውሮጳን ናይ ካልእ ሕግታት ክኸዱ ዝደለዩ በሪ ክፉት እዩ፣ ከም ድላዮም ይኹኑ። ላኪን ምስቲ ናይ በቲ ረቢ ክኸይድ እየ ዝበለ ሰብ ግን፣ ኣይትኸልክልዎ። ኩል ዋሕድ ሑር። ያዕኒ ንስኻትኩም ድላይኩም እንዳግበርኩም፣ ድላይና ከም ፋሕሻ ክንከይድ ኢና እንዳበልኩም፣ ግን እቲ ኣነ ኣብ እስልምና ክኸይድ ዘሊ እየ ዝበለ ከዓኒ ዕድል ሃብዎ፣ ንሱ ከዓ በቲ ንእስልምና ዝበሎ ክነብር ይደሊ እዩ። ክኽልከል ዘይግብኦ ማለት እዩ። ሕጂ እቲ እስላማይ ግን ናብ ካልኦት ከይከድና ፋጥማ፣ እቲ ተቃውሞ ዝበዝሕ ዝመጽእ ካብቲ እስላማይ እዩ ዝገርመኪ። መዓል ኣሰፍ። እዎ፣ እዎ፣ ሓቅኺ ትኽክል ኣለኺ። እዎ። المهم፣ ትምህርትኺ ማሻኣላ ዓለይኪ ቀጽልሉ። ረበና የህድዮም የህዲና፣ በስ ብሓጺሩ ዱዓ ግበርልና። ጠይብ ኡስታዛ። እዎ፣ እዎ ሓቢበቲ። ባረከላ ፊክ። ረቢ ይህደና የህድዮም። ረቢ የስላሓና የስላሓዮም። ካልኦት ክድውሉ ተደልዮም ዕድል ክንቦም። ሓያቲ፣ ባረከላ ፊክ። ያ፣ ሰላም ዓለይኩም። ባረከላሁ ፊኪ ማማ። مع السلامة ሓቢበቲ። ኦኬ። ኣለውኹም ኣሕዋት ክድውሉ ተደልዮም ድሕር ኣለኹም ከነ ደቂ ተባዕትዮ እንታይ ኮንኩም ፈሪሕኩም ዘይትድውሉ? ክድውል ዝደሊ ሰብ ኣሎ? ወይ ኢላ ክንዓጹ ኢና። ዕድል ኣላትኩም። ጠይብ፣ እንድሕር ዘይትድውሉ ኮንኩም ጠጠው ክነብል ኢና። ቀጻሊ ክህልዎ እዩ። ሳልሳይ ክፋል፣ ራብዓይ ክፋል፣ ሓምሻይ ክፋል ስጋብ እቲ ጉዳይ ንውድኦ ክህልወና እዩ። ብብዙሓት ዝመፀአኒ፣ ኩለን ደቂ ኣንስትዮ ከማን ኣይኮናን ተቃወምቲ። ብዙሓት ደቂ ኣንስትዮ ማሻኣላህ ለባማት ከዓኒ ኣብ ካልኦት ኣብ ዝተፈላለዩ ጉሩባት ኣትየን ከዓ ንሳተን ነቲ ሸርዒ ናይ ረቢ ተኸላኸልቲ ኮይነን ዝተሰደደለይ እውን ኣሎ። ብጣዕሚ ጀዛኩንላህ ኸይርን ክብለን ይደሊ። ኣንትን ናይ ተፈለየ ኣብ ግሩፕ ዋትስኣባት ኮንክን ተዛረብክንኦ፣ ብክቡራት ኣሕዋተይ ዝመፀኒ ብዛዕባኡ ከዓኒ እቲ እዚ ኣምሪ ናይ ረቢ እዩ፣ ንሕና እውን ክንዛረበሉ ክንቅበሎ ኣለና ኢልክን ደገፍክን፣ ረቢ የኽብርክን፣ ረቢ ይፍተወልክን፣ እቲ ንያኽንን እቲ ዓመልክንን ክብለን ይደሊ። ብውልቀ ሰባት ዝፀሓፍኩምለይ ዝደወልኩምለይ ከዓ በርዱ፣ ብጣዕሚ ከመስግነኩም ይደሊ። ንዓይ ከዓ እዚ ኣነ ላ ሂሮ ይኮንኩ ዋላ ኣነ ፍልይ ዝበለ ነገር እንታይ ሽሙ ተቢለ ዘይኮንኩ፣ ድፍረት ኣይኮነ። እዚ መውጁድ ኣይ ዋሕድ ክቆርኦ ዝኽእል እዩ ኣብቲ እስልምና ከም ዘሎ። ግን እቲ ናይ ምእማን ደረጃ ኢና ዘለና። ኣነ ግን፣ ፍዕለን ብጣዕሚ ዝኣምነሉ እዩ። ለኣኑ ረብል ዓለሚን ሱቕ ኢሉ ዘይኮነ ነገር ኣይእዝዘናን እዩ ወይ ኣይወርደልናን እዩ፣ መፍትሒ እዩ። ወእንሻኣላህ ኣብቲ ካልእ ክፋላት ከዓ ዝተፈላለየ ነጥቢ ስጋብ ነልዕል፣ ኣብዚ ክፍለየኩም እየ። بارك الله فيكم وجزاكم الله خيرا. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. እዛ ሱራ እዚኣ ንባዕላ ኩላትና ንፍለጣ ኢና ጸቢቕና። إن الإنسان لفي خسر፣ ኩሉ ሰብ ኣብ ክሳራ እዩ ዘሎ። إن الإنسان لفي خسر፣ ብምሉኡ ኣዳም ዝበሃል ሰብ ኣብ ክሳራ እዩ ዘሎ። إلا الذين آمنوا፣ ጀካቶም ኢማንኛታት። إلا الذين آمنوا وعملوا الصالحات፣ ጽቡቕ ዝገብሩ እዚኣቶም እዮም እቶም ረቢ ዘብሎም ማለት እዩ። وعملوا الصالحات وتواصوا بالحق፣ ነቲ ሓቂ ከዓ ኩላቶም ዝደጋገፍሉ፣ ነቲ ሸርዒ ነቲ ረቢ ኣሕካም ዝብሎ ከዓ ዝደጋገፉ። وتواصوا بالحق وتواصوا بالصبر። እንድሕር ዘይምእመአና ነገራት ኮይኑ ከማነይ ሰብሪ ጌርና ትዕግስቲ ጌርና በቲ ረቢ ዝበለና ክንከይድ፣ ለኣኑ እሱ እዩ መፍትሒኡ፣ እሱ እዩ ዝሕግዘና፣ እሱ እዩ ረብል ዓለሚን ዝቕበለና። ኣዱንያ ከዓ ፈተና እዩ። ረብል ዓለሚን እንታይ ኢሉ? تبارك الذي بيده الملك الذي خلق الموت والحياة ليبلوكم أيكم أحسن عملا። ፈተና እዩ። ሰብኣይኪ ተዓቒዱልኪ ፈተና እዩ። ስለዚ ክንደየናይ ሰብሪ ክትገብሪ ኢኺ፣ ክንደየናይ ትዕግስቲ ክትገብሪ ኢኺ። ረብል ዓለሚን ግን ሰብሪ ተጌርኪ፣ ትዕግስቲ ተጌርኪ፣ ኣሕካም ናይ ረቢ ስለ ዝኾነ፣ ልክዕ ከምቲ ሰላትን ከምቲ ጾምን ከምቲ ካልእ ትገብሮን፣ ረብል ዓለሚን ኣብ ጀና ከዓ ክንደይ ኣጅር ከም ዘቐምጠልኪ ዘሎ ኣይትረስዒ። ኣማ ካብ ኣምርላህ ወፂኺ ወላ ስለ ዝዓቐድካለይ ክፋታሕ ኣለኒ ትብሊ ሰበይቲ እንድሕር ኮንክ ከዓ ረሱል ሰለላሁ ዐለይሂ ወሰለም ኢሉ ሓንቲ ሰበይቲ ብዘይ ሸርዒ ክፋታሕ ኢላ ትሓትት ሙሽ ዶ ጀና ክትኣቱ ናይ ጀና ጨና ከማን ኣይትረክብን እያ ብመሲረት ከዛ ወከዛ ኢሉ ሰለላሁ ዐለይሂ ወሰለም። ካብ ርሑቕ ካብ ርሑቕ ጨና ከማን ኣይትረኽቦን እያ እንኳን ዶ ጀና ክትኣቱ። ስለዚ ቀሊል ነገር ከይመስለና ናይ ረቢ ኣሕካም ኣይንድግፎን ኢና ማለት ኣይንቕበሎን ኢና ማለት ቀሊል ከይመስለና። ስለዚ ኩሉ ዋሕድ ድላዩ ክመርፅ ይኽእል እዩ። ኣነ ግን እዚ መልእኽተይ ወማ ዓለ ረሱል ኢለ ልበላቅ። ረሱል ኩሎም ኣንብያታት ኣበሊቖምና። ኣነ ከዓ በታ ንእሽተይ ዝፈልጣ ዕልሚ ረብል ዓለሚን ኣበልቒ ስለ ዝበለኒ ኣብፅሒ ስለ ዝበለኒ ኣብፂሐ ኣለኹ። ንዓይ ኣንስቲ ይኮናን ጀና ዘእትዋኒ ኣሰብኡት ኣይኮኑን ጀና ዘእትውኒ ረቢ እዩ ጀና ዘእትወኒ ወይ ጀሃነም ዘእትወኒ ወልዕያዙ ቢላህ ረቢ ይቀበለና። ወሊዛሊክ እዚ ኣሕካም ሸርዒ ረቡና ክነኽብሮ ኣለና ክንፈትዎ ኣለና። ለኣኑ እሱ እዩ መጠረሽትኡ ንዓና ኣብቲ ጀነት ልኹልድ ዘለኣለማዊ ጀና ንኣትዎ። ኣማ እዚ ከይተቐበልና ግን ኖ ኖ ኖ ኖ ኣላ ኢነ ስልዓተ ላሂ ጋልያ ኣላ ኢነ ስልዓተ ላሂ ልጀና ወኣላ ኢነ ስልዓተ ላሂ ጋልያ ኢሉ። እዚ ናይ ረቢ ጀና ቀሊል ነገር ኣይኮነን። መስዋእትነት ከይከፈልካ ከይተዓብካ ከይሓዘንካ ከይበኸኻ ከምዚ ገለ ከይኮንካ ስቕ ኢልካ ኣልጋ ብኣልጋ ክመፀካ ክትፅበዮ እንድሕር ኮይንና እዚ ብጣዕሚ ተጋጊና ኢና። ለኣኑ ረብል ዓለሚን ብኩሉ ነገር ክፈትነኩም ኢሉና። ስለዚ እዛ ጉዳይ እዚኣ ከዓ ንደቂ ኣንስትዮ ፈተና ተኮይና እዛ ፈተና እዚኣ እውን ክንቀበላን ክንሓልፋን ኣለና። ለኣኑ ኣብታ ፈተና እሳ ከዓ ክንደይ ኸይሪ ሒዛ ትመፅእ እያ። ለኣኑ ሓንቲ እስላመይቲ ሓፍትና ትስተር ኣላ፣ ሓንቲ እስላመይቲ ሓፍትና ትወልድ ኣላ፣ ሓንቲ እስላመይቲ ሓፍትና ውሽማ ኣይትኸውንን ዘላ። ተመርዕያ ሓዳር ብዕሊ ትኸይድ ኣላ ኮሪዓ ቆልዑታ ኮሪዖም ኣቦይ እንዳበሉ። ኣማ ንሕና ኤጉ ኮይንና ክንተርፍ እንድሕር ኮይና ግን ኣብ ብዙሕ ኣብ ሕማቕ ክንወድቕ ኢና። ብዙሕ ፈተናታት ክመፀና እዩ። ነስኣል ላህ ልዓፍወ ወልዓፍያ። ኣባና ተዘይመፀ ኣብ ጓላ ተዘይረኸበቶ ጓላ ትረኽቦ ኣብ ጓል ጓላ ኢሎሞ። ስለዚ ኣይትረኣይኦ ኣብዚ ናትክን ህይወት ኣብ ደቅኽን ኣይትረኣይኦ ኣብ ደቂ ደቅኽን ከማን ክበፅሕ ይኽእል እዩ። ስለዚ ኣንፂፍና ንፅናሕ፣ ኣምሂርና ንፅናሕ፣ ዓሊምና ንፅናሕ። ፅባሕ ንግሆ ኣብቲ ዘድሊ ግዜ ክኸውን ከሎ ደቅና ተዓፉፍ ገይሮም ክነብሩ። بارك الله فيكم وجزاكم الله خير. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.